ሰላም ዓለይኩም ወራህመቱላሂ ወበረካቱ። ኔት ሽግር ኮይኑ ኣለኹም ዶ? ሎማዓንቲ ጭርጭር ንፃወት ኣለና። ለዓሉ ኸይር። ሕፅር እየ ኢሉ ነይሩ ሓውና ከማነይ፣ በቃ ከምኡ ኮይኑ። ኣለኹም ዶ? ይነውሓና ኣለዉ ንኻልእ ዓዲ ሲ፣ ንኽነውርዶ ሲ ይኸብደና ኣሎ። ስለዚ ሓፂር ተኾነ ይሓይሽ ኢሉ። ስለዚ ንሕና እቲ ውፅእ ምባልና ፅቡቅ፣ ግን እቲ ሰብ ከዓ ይብተን ኣሎ። ኣለኹም ዶ? ኣይዋ፣ ተመሊስኩም ቁሩብትለይ። ተመለሱ እባ በጃኹም። ዓላ ኣየቲ ሓል። ወዓለይኩም ሰላም ወረሕመቱላሂ ወበረካቱ። ጠይብ፣ ስለዚ ኣብ ምንታይ ኢና በፂሕና ነርና? እዚ መውዱዕ እዚ ሲ ኣገዳሲ ከም ምዃኑ፣ ደቅና እውን ብኻልእ መንገዲ ስለ ዝፈልጥዎ ብእዋኑ ክነፍልጦም ኣለና። ኣቦታት ንኣብነት ከም ኣቦታት መጠን ሓላፍነት ወሲዶም ነቶም ደቂ ተባዕትዮ ደቁ ዝመሃር ከምህሮ ኣለዎ። ንምንታይ ማለት ዝቐለለ ክኸውን ማለት እዩ። እቲ ወዲ ተባዕታይ ንወዲ ተባዕታይ ከምህሮ እንከሎ፣ እንታይ ከመይ ገይሩ ከብፅሓሉ ከም ዝኽእል ስለ ዝፈልጥ፣ ተመክሮ ስለ ዘለዎ፣ እቲ ኣቦ ነቶም ኣወዳት ክፈልጥዎ ዝግብኦም ይፈልጦም ማለት እዩ ብእዋኑ። ምክንያቱ ወዲ ተባዕታይ ክበልቕ እንከሎ እንታይ ነገራት ክፈልጥ ከም ዘለዎ ይነግረና ማለት እዩ። ጓል ኣንስተይቲ ከዓ ናይ ኣዴታታ ዕድመ በፂሓ ካብኡ እዩ ዝጅምር ዳርጋ ማለት እዩ። እቲ ኣባና ነውሪ ሰብ ዝገብሮ ሲ ንሕና ንኣብነት ንባዕሉ እቲ ናይ ደቂ ኣንስትዮ ክትመፃ እንከሎ ከም ኣገዳሲ ነገር ከም ምዃኑ ገይሮም ኣይምህሩናን ኣጓላት ኮይንና ማለት እዩ። ኣኑ መፍሩድ ከምኡ ክትፈልጥ ይግብኣ። እቲ ናይ ዕብየት ምልክት ናይ ኣዴታታ ምምፃእ ንኣብነት ሓላፍነት ከም ዘለዋ፣ እዚ ነገር እዚ ፈሊጣ ከዓኒ ኣብ ዘይቦትኡ ኣብ ዘይኮነ ክትጥቀመሉ ከም ዘይብላ፣ ያዕኒ እዚታት እዚ ኩሉ ብጣዕሚ ኣገዳሲ እዩ። ላኪን ኣነ ናይ ምንታይ ጀሚረልኩም ነይረ? ኣነ ክሪኦ እንከለኹ ሲ ኣብቲ ሙጅተማዕ ዝተቐመጥኩዎ ሕብረተሰባት ማለት እዩ፣ ሰዋ ኣብ ስዑድያ ከለኹ ወላ ኣብዚ ከለኹ እቲ ዲን ስለ ዝመርሐካ፣ ንሕና ኣብ ስዑድያ ክንመሃር፣ ኣነ ስጋብ ሻድሻይ ክፍሊ ተማሂረ ኣብ ስዑድያ ማለት እዩ። ወዓለይኩም ሰላም ወረሕመቱላሂ ወበረካቱ። ሕጂ ኣብኡ እንታይ እዩ ነይሩ? ኣብቲ መንሃጅ፣ ጋና ኣብቲ መንሃጅ የምህሩና ነይሮም ማለት እዮም። ኩሉ እቲ መዋድ ዲንያ ኣብቲ እዋንቲ ሻምል እዩ ነይሩ። ዳርጋ ኩሉ ነገር ዘጠቓለለ ነይሩ ማለት እዩ። ናይ ተውሒድ ንምሃር፣ ናይ ፍቅህ ነይሩ፣ ከመይ ጌርካ ከም ትሰግድ፣ ናይ ቁስል፣ ጋና ናይ ቁስሊ ክትመሃር ከለኻ እኮ ናይ ምሕፃብ፣ ናይ ሰላት ጅምዓ ትሕፀበሉ ኣሎ፣ ናይ ሰብኣይን ሰበይትን ጀናባ ትሕፀበሉ ኣሎ፣ ሓይድ ኮይና ጓል ኣንስተይቲ ፔሪየድ መፂዋ ክትውድእ ከላ ክትሕፀብ ከም ዘለዋ፣ ጠሃራ ክትገብር ከም ዘለዋ ትፈልጥ ኣለዋ። ዳርጋ ካብዚ እዩ ዝጅምር ማለት እዩ። እቲ ትምህርቲ ሲ ጋና ብእዋኑ እዩ ዝጅምር። ያዕኒ ደንጉዩ ኮንካን ትመሃሮ፣ መጠረሽታይ ኮንካን ትመሃሮ። እዚ ኩሉ እዚ እስልምና ኣቕሚጥዎ ማለት እዩ። ክፈልጥ ኣለዎ፣ ክትፈልጥ ኣለዋ። ሕጂ እቲ ሶላት ምስቲ ጠሃራን ምስቲ ናይ ዓላቃ ተተሓዘ ከም ምዃኑ ማለት እዩ። ሶላት ንኣብነት ሕጂ ሓደ ሰብ ጀናባ ኮይኑ ወይ ምስ ሰበይቱ ተራኺቡ ወይ ምስ ሰብኣያ ተራኺባ ከምዚ ክትሰግድ ከም ዘይትኽእል እንድሕር ዘይተሓፂቦም፣ ምሕፃብ ክበሃል ከሎ ከዓ ሱና ብሱና መንገዲ ተሓፃፅባ ኣለዎ ማለት እዩ። ኣለዋ ክንደይ እስላመይቲ ሰበይቲ ኣላ፣ ጨጉራ ከይባላሸዋ ምስ ሰብኣያ ተራኺባ ካብ ክሳዳ ንላዕሊ ታሕቲ ተሓፂባ ጨጉራ ከይተሓፀበት ትነብር ኣላ። ተኸየሉ፣ ሶላታ ባጥል፣ ኩሉ ነገር ባጥል። ያዕኒ ንምንታይ ፎርማ ኣዝማልቶ ገይረን ዝሰግዳ፣ ኣዝማልቶ ገይረን ምስ ሰብኡተን ተራኺበን ኣዝማልቶ ከየልዓላ ዘይሕፀባ ሰባት ኣለዋ። እዚ ኩሉ እዚ ሓራም እዩ። ለኣኑ እዚ ጠሃራ፣ እዚ ሶላት ትሰግዶ እንድሕር ከማ ኮይኑ ከማን ባጥል እዩ። ንኣብነት ኣዝማልቶ ገይራ ንኣብነት ምስ ሰብኣያ ተራኺባ ንበል፣ ኣዝማልቶኣ ከየልገሰት ክትሕፀብ እንከላ እቲ ተሓፀበቶ ያዕኒ ጠሃራ ኣይገብረላን እዩ ማለት እዩ። እዚ ፍቅህ እዩ። እዚ ናይ ግድን እዩ ክንመሃሮ ዝግባኣና ነገራት ማለት እዩ። እዚ ንባዕሉ ማለት እዩ። ያዕኒ ዓኢሻ ረዲየላሁ ዓንሃ እንታይ ትብል ነይራ? ረሒመላሁ፣ ያዕኒ እዚአን ኣንሳር፣ ደቂ መዲና ማለት እዩን፣ ሕፍረት ዝበሃል ኣይነበረን። መፅያ ንረሱል ዐለይሂ ሰላም ክትሓትት ከላ ብዛዕባ ከምዚ ነገራት ትሓቶ፣ ኣዳቂቓ ትሓትት ሓንቲ ሰበይቲ። እተን ሰሓብያት ኣዳቂቐን ይሓታ፣ ንምንታይ ክፈልጣ ስለ ዝደለያ ማለት እዩ። ፈሕጂስ ዓኢሻ ይገርማ ነይሩ። ያዕኒ ሕፍረት ዝበሃል ሲ ኣይስምዐንን ነይሩ፣ ለኣኑ ናይ ዲን ጉዳይ ስለ ዝኾነ። ከመይ ገይረ እየ ጦሃራ ክገብር፣ ከመይ ገይረ እየ ያኒ ፐሪየድ ከም ዝወደአ ክፈልጥ፣ መዓስ እየ ክፀውም፣ መዓስ እየ ከቋርፅ፣ መዓስ እየ፣ እዚታት እዚ ኩሉ ዝኣቱ ማለት እዩ። ኣብ ረመዳን ንኣብነት ሕጂ ኣብ ቁርኣን ኣያ ኩላትና ኣኪድ ንፈልጦ ኣያ እዩ። ኣብ ሱረት ኑር ዘሎ ማለት እዩ። ኣብ ሱረት ኑር ኣላህ ስብሓን ወተዓላ እንታይ ኢሉና? ቆልዑት፣ ናይ ቆልዑት ንቐደም ደኣ ክንዝክሮ፣ መጀመርታ ቆልዑት ክፈልጥዎ ዝግብኦም ማለት እዮም ካብ 7 ስጋብ 10 ዓመት ዘለዎ مرحلة ابتدائية، وذلك بتعليم الصبيان ومن هم قبل البلوغ الأحكام خاصة العملية وتدريبهم عليها، سواء الصلاة، الوضوء لها ونواقض الوضوء وأحكام الطهارة وكذلك الصوم إلى آخره. طبعا الطهارة والوضوء يترتب عليه بيان نواقضه ووسائل الرفع ذلك. እዚ ዝበልኩኹም ማለት እዩ። ጋና ካብ 17 ስጋብ 10 ዓመት ዘሎ ዕድመ እዚታት ኩሉ ኣብ እስልምና የምህር ማለት እዩ። ውዱእ እንታይ እዩ ዘፍርሶ፣ ሰላት እንታይ እዩ ዘፍርሶ፣ ከመይ ገይሮም ውዱእ ክገብሩ ኣለዎም፣ ከመይ ገይሮም ቁስሊ ክገብሩ ኣለዎም፣ እዚ ብትሬኒንግ ተምህሮም ማለት እዩ። ሕጂ ካልእ ከዓ እንታይ ኢሉና ረሱል ስ ሰለም? ثم التفريق في المضاجع، يقول الرسول صلى الله عليه وسلم: وفرقوا بينهم في المضاجع. ኣሕዋት ኮይኖም፣ ጠብዓን ኩሉ ሰብ ኣይኮነን ከምዚ ሕጂ ቆልዑት መመደቀሲኦም ዘለዎም፣ ዓዓራቶም ዘለዎም ኣይኮነን ህዝበይ ዓብዩ። ወላ ኣብ ዓለም ዘሎ ሕጂ ከማን ከምኡ ኣይኮነን። ኣብ ሓደ ገዛ ሓሙሽተ፣ ሽዱሽተ፣ ሸውዓተ ቆልዑት ምስ ኣቦኦምን ምስ ኣዲኦምን ክነብሩ ይኽእሉ እዮም። ሕጂ እንታይ ኢሉ እስልምና ግን ነዚ ሕጊ ገይሩልና ማለት እዩ። ቆልዑት ኣብ ሓደ ዓራት ወላ ተደቀሱ፣ ኣብ ሓደ ኣንሶላ ተሸፊኖም ክድቅሱ የብሎምን፣ ኣብዚ ዕድመ እዚ እንድሕር በፂሖም ማለት እዮም። እንታይ እዩ ዘርእየና? ምክንያቱ ደቂ ሰባት እዮም፣ ስምዒት ኣለዎም፣ ኣይፈልጡን እዮም፣ ሸይጣን ኣሎ፣ ብዙሕ ነገር ክመፅእ ስለ ዝኽእል። ስብሓንላህ፣ እስልምና ያዕኒ ናይ ብሓቂ እቲ ናይ ስምዒት ናይ ወዲ ሰብ ከማነይ ሓላዊ ከም ምዃኑ እዩ ዘርእየካ። ስለዚ ገና ከይመፀ እቲ ሽግር፣ ገና ሕማቕ ነገር ከይተረኸበ፣ ያዕኒ ወግዶ ንዕኡ። ወግዶ ማለት ያዕኒ ውቃያ ግበረሉ ማለት እዩ። ስለዚ ኢሉ ረሱል ስ ሰለም وفرقوا بينهم في المضاجع፣ ክድቅሱ ከለዉ እተን ጓላት ንበይነን ይድቅሳ፣ እቶም ወዳት ንበይኖም ይድቅሱ። እዚ ክንብል ከለና ከማና ኣወዳት ኣወዳት ተደቀሱ፣ ጓላት ንጓላት ተደቀሳ ኣብ ሓደ ኣንሶላ ያዕኒ ሕውስውስ ዝበለ ክድቅሱ የብሎምን። ያዕኒ ካብ መጀመርታ ክመሃሩ ኣለዎም። ንሕና ኢና ከዓ ክንመርሖም ዝግብኣና። ለኣኑ ወላ ንምንታይ ኣብ ብዙሕ ግዜታት ሓታ እዚ ሽግራት ይርከብ ኣሎ ኣብ መንጎ ፋሚሊ፣ ኣብ ኣሕዋት ናብ ኣሕዋት፣ ኣቦይ ኢልካ ንኣብነት ሕጂ ሓንቲ ጓል ኣንስተይቲ ኣቦይ ኢላ ኣብ ቅድሚ ኣቦ፣ ኣብ ቅድሚ ኣሕዋታ ከም ድላያ ጥራሓ ክትከይድ ኣይፈቕደላን እዩ እስልምና። ምክንያቱ ዝኾነ ይኹን ማንም ይኹን ገደብ ተገይሩሉ ማለት እዩ። ንምንታይ? ሸይጣን ኣሎ፣ ወስዋስ ኣሎ፣ ሕማቕ ነገር ክርከብ ይኽእል እዩ፣ ብዙሕ ነገር ክመፅእ ይኽእል እዩ። ስለዚ ነዚ ከማነይ ክብል وفرقوا بينهم في المضاجع፣ ኣብቲ ዓራት ክንፈላልዮም ከም ዘለና ኣወዳትን ኣጓላትን ኣሕዋት ወላ እኳ ኣሕዋት ተኾኑ ማለት እዮም። ካልኣይ ኣላህ ስብሓን ወተዓላ እንታይ ኢሉና ኣብ ቁርኣን? ويتعلم فيها الأبناء آداب الاستئذان، قال الله تعالى። ኣዳብ الاستئذان ዝበሃል ድማ ኣቦኦምን ኣዲኦምን ኣብ መደቀሲኦም ክኾኑ ከለዉ መዓስ እዮም ክሓዙ? يا أيها الذين آمنوا ليستأذنكم الذين ملكت أيمانكم والذين لم يبلغوا الحلم منكم ثلاث مرات من قبل صلاة الفجر وحين تضعون ثيابكم من الظهيرة ومن بعد صلاة العشاء ثلاث عورات لكم ليس عليكم ولا عليهم جناح بعدهن طوافون عليكم بعضكم على بعض كذلك يبين الله لكم الآيات والله عليم حكيم። ኣብ ሱረት ኑር ማለት እዩ። እዚ እንታይ እዩ ዝምህረና ኣብዚ ኣያት እዚ? يا أيها الذين آمنوا ليستأذنكم الذين ملكت أيمانكم والذين لم يبلغوا الحلم منكم ثلاث مرات። እቶም ሕልሚ ዘይበለቁ ማለት ዘይበለቁ ቆልዑት ንኣብነት ደቅኹም ወይ ድማ ما ملكت أيمانكم ከዓ ኣብ ገዛ ንኣብነት ባርያ ወዲ ተባዕታይ ወይ ባርያ ደቂ ተባዕትዮ ደቂ ኣንስትዮ ነይረን ቀደም ማለት እዮም ዝቕመጡ ወይ ሰራሕተኛ፣ እዚኣቶም ናብቲ መደቀሲ ናሃትካ ማለት እዩ፣ ናብቲ ሰብኣይን ሰበይትን ዘለዎ። ኣለኹም ዶ ትሰምዑ ዶ ኣለኹም? ሕጂ ኸ መዓስ እዩ? ሰለስተ ግዜ፣ ሰለስተ ግዜ ከስተእዝኑ ከም ዘለዎ ማለት እዮም። ሰለስተ ግዜ ኳሕኳሕ ከይበሉ ከይተፈቐደሎም ክኣትዉ ከም ዘይግብኦም፣ ሓደ ድሕሪ ሰላት ልፈጅር ማለት እዩ። ድሕሪ ሰላት ልፈጅር ሰጊዶም ሰብኣይን ሰበይትን ኣብ መደቀሲኦም ክህልዉ ከለዉ ደቆም መፂኦም ህሩግ ኢሎም ክኣትዎም ኣይግባእን እዩ። ማንም ሰብ ህሩግ ኢሉ ክኣትዎም የብሎምን። ምክንያቱ እዚ ናይ ባዕሎም ፕራይቨት ግዜ ማለት እዩ። እቲ ፕራይቨት ረቢ ሓላል ዝገበረሎም ማንም ሰብ መፂኡ ከዝዕጆም ከም ዘይብሉ ሓቢሩና ማለት እዩ። ንምንታይ? እዚ ሓደ ካብቲ ኣዳብ ማለት እዩ። ሕጂ ወላ እቶም ቆልዑት ሕልሚ ዘይበለቁ ማለት እዮም፣ ዘይበለቁ ቆልዑቶም ክኣትዉ ከም ዘይብሎም። ቀትሪ ከዓ وحين تضعون ثيابكم ማለት እዩ፣ ቀይሉላ ዝበሃል ነይሩ ወይ ኣሎ። ንኣብነት ሕጂ ኣብ በዓል ስፓንያ፣ ኣብ ዓዲ ዓረብ ዋዒ ኣብ ቀትሪ ሰዓት ክኸውን ከሎ ናይ ምሳሕ ግዜ ማለት እዩ፣ ኩሉ ሰብ ኩሉ ሰብ ኣብ ገዝኡ ይዕርፍ። ሰብኣይ ካብ ስርሑ ከይዱ ናብ ገዝኡ ይዕርፍ፣ ምስሑ በሊዑ ምስ ሰበይቱ ክራኸበሉ፣ ምስ ሰብኣያ ትራኸበሉ ግዜ ኣሎ ማለት እዩ። ኖርማል። ኣነ ኣብ ኡርዱን 4 ዓመት ተቐሚጠ፣ ነውሪ እዩ። ቀትሪ ሰብ ኣብዚ ቀትሪ እዋን ከይድካ ሰብ ክትኩሕኩሖም ነውሪ እዩ። በቃ ከምዚ ዐይብ ፍሉጥ እዩ። ማንም ሰብ ከይዱ ዝያራ ኣይገብርን እዩ ኣብቲ እዋንቲ። ንምንታይ ይፈልጥ እዩ እቲ ዓዳት ኣብቲ ቦታ፣ ያኒ እቲ ሰብኣያ ይመጽእ ናይ ግድን ኣይኮነን። ንሕና ይመስለና ሰብኣይን ሰበይትን ኢላ ለይቲ ክራኸቡ ኣለዎም። መዓል ኣሰፍ ንሕና ከምኡ ጥራይ ኢና ዝመስለና ተማሂርና ማለት እዩ። ኣብ ናህና ጀነሬሽን፣ ያኒ ኣብ ጸልማት ኣብ ለይቲ ጠብዓ ሰብኣይን ሰበይትን ክራኸቡ ኣለዎም። ከምኡ ይኮነን። ማዕለሽ፣ ያኒ ሓንሳ ሓንሳ የስሓቐካ እዩ። ንምንታይ? ስብሓንላ፣ ከመይ ሓንቲ ብዘይ ዕልሚ ከም ዝዓበና ብዙሕ ነገር ከም ዝሓለፈና ክትፈልጡ ኢለኩም እየ ማለት እዩ። ናህና ጀነሬሽን እሞ ሕሰብዎ፣ ተስፋ ይገብር ናታትኩም ጀነሬሽን ዝሓሸ ክኸውን ማለት እዩ። ስለዚ ሓታ ኣብዚ ከማን ረብል ዓለሚን ፈቒድዎ፣ ኣብዚ ቀትሪ እዋን ምናልባት ኣብ ዓድና ነይሩ ክኸውን ይኽእል እዩ፣ ኣነ ኣይፈልጥን። ከምኡ ነይሩ ክኸውን ይኽእል እዩ። ስለዚ ኣብዚ እዋን እዚ ሰብ ከዝዕጆም ኣይፍቀድን ማለት እዩ። ሓደ ድሕሪ ከዓ وبعد صلاة العشاء፣ ድሕሪ ሰላት ልዕሻ ከዓ ثلاث عورات። ዓውራት ማለት እንታይ ማለት እዩ? እዚአን ኣብዘን ሰዓታት እዚአን ቅድሚ ፈጅርን ቀትርን ቀይሉላን ድሕሪ ልዕሻን ማንም ሰብ ከድና ሰብኣይን ሰበይትን ምዃኖም ክንፈልጥ ከለና፣ ዘይከፈቱልና ኢልና ከማን ክንኩሪ የብልናን፣ ክነዝዕጆም የብልናን። እዚ ናይ ባዕሎም ናይ ፕራይቨት ግዜ ምዃኑ ኣቕሚጡሎም ረቢ። ማዕረ ከምዚ እዩ ቁርኣን ዝዛረብ። ሕሰብዎ እሞኒ ተኸየሉ እንታይ ማለት እዩ ከምዚ ክዛረብ ከሎ? ያኒ ሓቂ ናሃቶም ናይ ባዕሎም ማንም ሰብ ከዝዕጆም ከም ዘይብሉ ገይሩ ኣቐሚጥዎ ከማን። መፂኡ ሓደ ሰብ ኳሕኪሕዎም ኣብ ገዝኦም ከማን ተዘይተኸፈተሎም ንምንታይ ዘይከፈተልና ኢሎም ክኹሩ የብሉን። ማንም ይኹን። ኻላስ ናቶም ግዜ እዩ እዚ። ረቢ ሓላል ገይሩሎም። ውነውሪ ከማን የብሉን። ለኣኑ ገደብ የብሉን። ኣብ ዝኾነ እዋን ኣብቲ ዝኽልከለሉ እዋን ረቢ ኣቐሚጥዎ ማለት እዩ። ሰብኣይን ሰበይትን ክራኸበሉ ዘይፍቀዶም እዋን ኣብ ረመዳን ጸይሞም ድዮም? እታ ሰበይቲ ፐርየድ እንድሕር ኣለዋ፣ ኣብ ከምስታት ጥራይ ኢኻ ክትራኸብ ዘይትኽእል እምበር ኣብ ዝኾነ እዋን ክትራኸብ ትኽእል ኢኻ። ቀትሪ ይኹን ለይቲ ይኹን ኣብ ዝኾነ እዋን ማለት እዩ። እዚ ሕጂ ግን እንታይ እዩ? ብሕልፊ ዘን እዋን እዚአን ግን ክመፁኹም ከም ዘይብሎም ክዕለሙ ኣለዎም። ካብ መጀመርትኡ ካብ ንግሆኡ ክፈልጡ ኣለዎም። ኣብ ካልእ ግዜ ግን ጠዋፉና ዓለይኩም፣ ያዕኒ ክኣትዉ ክወፁ ብዘይ ሽግር ይኽእሉ ማለት እዮም። ያዕኒ ጠዋፉን ማለት ይኣትዉ ይወፁ፣ ዓለይኩም ባዕዱኩም ዓላ ባዕድ፣ ከዛሊከ ዩበይኑ ላሁ ለኩም ልኣያቲ ወላሁ ዓሊሙን ሓኪም። ኣብ ሱረት ኑር እዚ ኣቐሚጥዎ ረብል ዓለሚን ማለት እዩ። ቀፂሉ እንታይ ይብለና? وغض البصر، وبحيث يحرم النظر إلى غير المحارم في قوله تعالى: قل للمؤمنين يغضوا من أبصارهم ويحفظوا فروجهم ذلك أزكى لهم إن الله خبير بما يصنعون. ስለዚ فإذا وجد الطفل البيئة الصالحة التي تعامله منذ ولادته معاملة صحيحة فإنه ينمو صحيحا. أما إذا شب الطفل في أسرة لا تسمح بالنمو الجنسي السليم فإن المشكلات الجنسية تبدأ في الظهور وتتراكم حتى تعبر عن نفسها في مرحلة المراهقة وتظهر الانحرافات الجنسية. سبحان الله. ስለዚ ኣነ ይዝከረኒ ሓደ መዓልቲ ሓደ መንእሰይ ደዊሉ ነይሩ፣ ትዝክሩ እንድሕር ኮንኩም፣ እንታይ ኢሉ መስለኩም? ንሕና ሲ ኢሉ ኣብ ዓዲ ዓረብ ኢና ንቕመጥ። ጋና ብንእሽተና ኩሉ ሓራም ተኸልኪሉና። ደቂ ኣንስትዮ ኣይንርእን። ምስ ደቂ ተባዕትዮ እቲ ሕብረተሰብ ተፈላለየ ስለ ዝኾነ ማለት እዩ። ያዕኒ እቲ ናህና ስምዒትና ሲሉ ከብት፣ ከብት፣ ከብት ኩሉ ምስ ተጸቐጠ እዩ። ኩሉ ግዜ ምስ ተጸቐጠ፣ ምስ ተጸቐጠ ማለት እዩ። ጋና ካብ ንእሽትኡ ኢና ተሒዝና ማለት እዩ። ሕጂ መናእሰይ ኮይንና ከኣ ወለድና ከኣ ጋና ዓቢናስ ዩኒቨርሲቲ ክትኣትዉ ኣለኩም፣ ክትመሃሩ ኣለኩም ይብሉና። ግን ፈጺሞም ብዛዕባ ስምዒትና ናህና እንታይ ይስምዓና ኣሎ ተዛሪቦም ኣይፈልጡን እዮም ኢሉ። ሕጂ ዕብይ ክንብል እንከለና ከኣ እሞ በጃኹም ክንምርዖ እንዶ ንኢ ሓግዙና እንድሕር ኢልካዮም ከኣ፣ "ባ፣ እስኻ እንታይ መርዓ፣ እንታይ ኣለካ ኢኻ መርዓ ትምርዖ?" ኢላ ኣቦኻ ድዩ ኣዴኻ ይገንሑኻ ኢሉ። ንሕናስ እንታይ ኢና ዘይገበርና ኢሉኒ። ሓቁ እንታይ ኢና ዘይገበርና ደኣ ንኢ? እንድሕር በቲ ሓላል መንገዲ ንሳቶም ወለድና ዘይሓጊዞምና ቀልጢፍና ተመርዒና፣ ገሊጽናዮ ኢና ቅድሚ ሕጂ ብዝሓለፈ ናይ ሓዳር ማለት እዩ፣ ቀልጢፍና ክነመርዕዎም ከም ዘለና። እንድሕር ንሳቶም መርዓ ንኽገብሩ እከለ ናይ እከለ እንዳ እከለ መርዓ ይሓልፍ ኣሎ ከምዚ ኢሎም፣ እንተሓተትናዮም ጓሎም ክንድዚ ገንዘብ ክብሉና ከምዚ በጊዕ ወይ ገለ ንገዝእ እንዳገበሩሲ ንሕና እንታይ ኢና ክንከውን ኢሉ። መጠረሽትኡ ኣብቲ ሕማቕ ነገር ምእታውና ኣይተርፍን ዘሎ። ኣብቲ ሕብረተሰብ ዘለናዮ ብዙሕ ነገር ሽግራት ኣለና ኢሉ ማለት እዩ። ስለዚ ጋና ካብ ብንእሽቶኦም ኣትሒዝና ናሃቶም ስምዒት ከማን ክነኽብረሎም ከም ዘለና ማለት እዩ። ኣጓላት ዓብየን ንሕና ክንምርዖ ደሊና፣ መፂኦም ዝሓቱና ክብላና እንከለዋ፣ መርሓባ ጥራይ ኣስላማይ ሓውኪ ይኹን፣ ቁም ነገር ዘለዎ ይኹን ኢልካ ሓገዝቲ ኮይና ክነምርዕወን ኣለና ማለት እዩ። ንኣብነት እቶም ሓደ ካብቶም ወለዲ ሽግር ዝፈጥሩ ንደቆም ማለት እዮም፣ እንድሕር ርኢናዮም፣ እተን ወለዲ ንኣብነት ኢላ ወዲ ዓድኺ ተዘይኮነ፣ ወዲ ሩባኺ ተዘይኮነ ኢሎም ዝኣብዩ ቤተሰባትን ወለድታትን ከምኡታት ሕጂ ኣብ ኤሮፓ፣ ኣብ ኣሜሪካ ዝዓበዩ ንኣብነት፣ ወላ ኣብ ካልእ ዓድታት ዘለዉ ደቂ ካልእ ዓሌት ክምርዓዉ ዝኽእሉ፣ ንዕኦም ከማነይ ብዙሕ ሽግር ንፈጥረሎም ማለት እዩ። ስለዚ እዚ ንኸይመጽእ ግን ኢሉ ረብል ዓለሚን እንታይ ኢሉ? "ወቁል ልልሙእሚኒና የغዱ ምን ኣብሳሪሂም።" እቲ ናይ ስምዒቶም ከኣ ብሕማቕ መንገዲ ንኸይከይድ፣ ምኽንያቱ ስምዒትካ ከም ድላይካ እንድሕር ከፊትካሉ ናብ ሕማቕ ነገር እዩ ክወስደካ። ስለዚ ክንግድቦ ኣለና ካብ መጀመርትኡ ማለት እዩ። ብምንታይ? በቲ ሓላልን ሓራምን። ስለዚ እዚ ሓደ ሰብኣይ ናቱ ማሕረም እንተዘይኮይና ክሪኦ ኣይፍቀደን እዩ ማለት እዩ። በቲ ዝፍቀደሉ ከዓ እሳ እውን ክትወፅእ እንከላ ከዓ ተሓጂባ፣ ተሰቲራ፣ ተሸፊና ክትወፅእ ከም ዘለዋ፣ ስራሓ ፍሉጥ፣ ዘረባኣ ፍሉጥ፣ ዓላማኣ ፍሉጥ ክትከውን ከም ዘለዋ፣ ወፂኣ ንደቂ ተባዕትዮ ክተሰሓሕት ጥራይ ወይ ድማ መልክዓ ብኸመይ ገይረ በቲ ዘይፍቀድ መንገድታት ክተርኢ ከላ ግን ነቲ ሕብረተሰብን ንዓኣን ንኻልእ ሰብን ተጥፍእ ኣላ ማለት እዩ። ስለዚ እዚ እታ ናይ መጀመርታ መርሓላ ኮይኑ፣ እቲ ናይ ካልእ መርሓላ ከዓ ዝመፅእ ከዓ ካብ 10 ዓመት ስጋብ 15 ማለት እዩ። ተፈላለየ ኤጅን ተፈላለየ ግዜ ዘሎ ማለት እዩ። ሕጂ ንምንታይ ኣነ ዘልዕሎ ዘለኹ? መታን እቲ ናብቲ ሓዳር ክንኣቱ ከለና ንምንታይ እዚ ሽግራት እዚ ዝመፅእ ዘሎ እውን ክርድኣና ማለት እዩ። ካብ መጀመርታኻ ብትኽክል መንገዲ እንዳፈለጥካዮ፣ ንኣብነት ሓደ ቆልዓ ካብ መጀመርቱ ምሳሌ ንበል ኣብ ቆልዑት ዝረኣይ ማለት እዩ። ኣብ ቆልዑት ኣናእሽተይ ቆልዑት ብደቅና ዝሓለፈ ብኻልኦት ዝሓለፈ ብሕልፊ ብሕልፊ ጓል ተኾይና፣ ንኣብነት እቲ ወዲ ተባዕታይ እቲ ወዲ ቆልዓ ንእሽተይ ወዲ ኮይኑ ናሃቱ ዓውራ ክሕዝ እንከሎ ማለት እዩ። ዓውራ ማለት ተረዲእኩም ኣሎ። ናሃቱ ዓውራ ክሕዝ እንከሎ ጸገም የብሉን። ብዙሕ ሰብ ኣይብለሉን እዩ ማለት ኣይገንሖን እዩ፣ ወይ ድማ ንምንታይ ገይሩ ኢሉ ኣይብልን። ብልዓክስ ወይ ይስሕቅዎ ወይ ከምዚ ምሽ ኣለኩም ጽቡቕ ነገር ገይሩ ይወስዶ። እታ ጓል ኣንስተይቲ ናታ ዓውራ ክትሕሰስ ከላ ግን ብጣዕሚ ብሕማቕ መንገዲ እዮም ዝገንሕዋ። እዚ ኸኣ ተፈጥሮ እዩ ናይ ግድን። ንኣብነት ከምዚ ኢድካ ትሕዞ፣ እግርኻ ትሕዞ፣ ነብስኻ ትሕዞ፣ ሓደ ካብ ጁዝእ ካብ ነብስኻ እዩ። ናይ ግድን ክትፈልጥ ኢኻ። እቲ ዕድመ እሱ ከኣ ያዕኒ ክትፈልጦ ትደሊ ነገራት ስለ ዘሎ ማለት እዩ። ብዛዕባ ህይወትካ፣ ብዛዕባ ኣካልካ፣ ብዛዕባ እንታይ እዩ ኩሉ ነገር ናይ ግድን እዩ። ከኣ ንኣብነት ሓደ ኣስላማይሲ፣ ኣጀለኩምላ ሽንቲ ቤት ኣትዩ ሸይኑ ክወፅእ ከሎ ገና ብንእሽቶኦም ክንምህሮም ከለና ጠሃራ ክገብሩ ከለዉ ናይ ግድን ኣካሎም ክሕሰሱ እዮም። ናይ ግድን እዩ። ባዕላቶም እንታይ ከም ምዃኑስ ክፈልጡ እዮም ማለት እዮም። ስለዚ ነዚታት ክፈልጥ ኣይፈልጥን እዩ ዝበሃል ነገር የለን ኢልካ ሱቕ ኢልካ ጸኒሕካ ካልኦት መጠረሽትኡ ብዘይከውን መንገዲ ኣዕርኽቱ ድዮም መሓዙታ ድየን ብሕማቕ መንገዲ ክምህርዎ ከለዉ ትኽክል ኣይከውን ማለት እዩ። ስለዚ ካብ መጀመርትኡ እቲ ኣዳብ እስልምና ዝብሎ ማለት እዩ ክትእድቦ ክትገብር ኣለካ ማለት እዩ። ከምኡታት ብስምዒት መፂእዎ ዝገብሮ ነገራት ከኣ ክትገንሖ ብዙሕ የብልካን። ንምንታይ? ከምዚ ሕማቕ ነገር ጌርካ ክትወስዶ የብልካን። ንኣብነት ኣነ ደይርስዐኒ ሓንቲ ኣደ ኣብ ትሬን እንዳኸድና ከለና ጓላ፣ መናእሰይ ስዊድናውያን ማለት እዮም ኣብ ባቡር እንዳተሰዓዓሙ ሪኣቶም ማለት እያ። ሕጂ እታ ቆልዓ ምስ ጠመተቶም እታ ኣደ እንታይ ትብላ ማለት እያ? "ፎእ፣ እዚ ሕማቕ ነገር እዩ" ኢላ ገኒሓታ ማለት እያ። ሕጂ እሳ ኣብቲ ባህላ እንታይ ማለት እዩ? ሕጂ ንሳ ክትብል ነውሪ ክትብላ፣ ንኣብነት ሕጂ መሰለን ሰብ እኮ ኣብ ቅድሚ ሰብ ኣይገብሮን እዩ ነውሪ ብኣና። ሕጂ ግን ፎእ ክትብላ ከላ ግን ያዕኒ ከምዚ ሕማቕ ነገር ጌራ ከተምህራ እንከላ እዛ ሰብ እዚኣ ጽባሕ ንግሆ መቸም ከተመርዕዋ ትሑዝ እዩ፣ ያዕኒ ፍሉጥ እዩ። ንመርዓ ተመርዓዊ ኢላ ክትመሃራ። እዚኣ ግን ኣብ ሓንጎላ እንታይ ይቕረጽ ኣሎ ግን ኣይሓሰበቶን እታ ኣደ ማለት እያ። እንታይ እያ ክትገብር እዚ ነይርዋ? ክትርኢ እንከላ እወ፣ ያዕኒ እዚ ነገር እዚ ንሕና ብእስልምና ዝብለና ምስ ሰብኣይ ኮኾንካ ትገብሮ ነገር እዩ። ሰብ እንዳረኣየካ ትገብሮ ነገር ኣይኮነን እዩ። ላኪን ኩሉ ሰብ ዝገብርዎ እኮ ስለ ተፋተዉ ስለ ዝኾኑ እዮም፣ ስለ ተፋቀሩ እዮም። ላኪን ንሕና ብከምዚ መልክዕ እስልምና ኣይፈቕደልናን። ንሕና መንገዲ ነርእዮም ማለት እዩ። ንሕና መንገዲ ንሕብሮም። ላኪን እሱ እቲ ትገብርዎ ዘለዉ ከማነይ ነስላማይ እውን ሓራም ኣይኮነን፣ ነስላማይ እውን ኩልኩል ኣይኮነን። ግን መንገድን ገደብን ኣደብን ስለ ዘለዎ ጥራይ ማለት እዩ። ኣማ ንሳ ካብ መጀመርታ ክትህያእ ከላ ግን፣ እታ ቆልዓ ግን ካብ መጀመርታ ክትእሰስ ከላ ግን፣ ንሕና ዝዓበናሉ ናተይ ጀነሬሽን ከምኡ እዩ። ፎእ ፎእ ኢና ኣዕብየናና። ሕማቕ ሕማቕ ነገር ከም ዝኾነ ተኸየሉ። ካብ መጀመርታኻ ብስሚላህ ተዓቢ ስጋብ ሰብ ኣኺልካ ንሓዳር ስጋብ ትበቅዕ፣ ብከም ሕማቕ ነገርን ከም ኣደድን ከም ፍንፋነ ነገር እንዳሰማዕኻ ክትዓቢ እንከለኻ እንታይ እዩ ክመስለካ ብዘይትፈልጦ ሰብኣይ ኣቲኻ ክትነብር ክትጅምር ከለኻ ማለት እዩ። እቲ ሪሌሽን ክጅምር ከሎስ እንታይ እዩ ክኸውን ማለት እዩ? ስለዚ ሕጂ እውን ከምኡ ኣተዓባብያ ዘይክህሉ ይኽእል እንድዩ፣ ከምኡ ዘይክበሃል ይኽእል ይህሉ እንድዩ። ግን እቶም ኣቦን ኣደን ኣብ ገዛ እቲ ተፈላለየ መንገዲ ነቶም ቆልዑት ከምህርዎም ከለዉ ዝረኣይ ነገራት ከማነይ ኤፌክት ኣለዎ፣ ግደ ኣለዎ። ነታ ጓል ዝበሃል ካልእ፣ ነቲ ወዲ ዝበሃል ካልእ ክኸውን ኣለዎ እንድዩ። ላኪን እቲ ናይ ክልቲኦም ስምዒት ሓደ ስምዒት ምዃኑ፣ ምክንያቱ እዚኦም ክልቲኦም እዚ ስምዒት እዚ እቲ ወድን እቲ ጓልን ንመጻኢ ብሓደ ሓቢሮም ክጥቀምሉ ዝግብኦም ነገር ስለ ዝኾነ፣ ስለዚ ዘይኮነ ነቲኣ ካልእ ነምህራ፣ ነቲ ወዲ ካልእ ነምህሮ። ከም ድላይካ ኺድ፣ ድላይካ ግብር። እወ፣ ባእ ጎቢዙ እንድዩ። እቲ ወዲ ደኣ ከምዚ ኮይኑ እንድዩ። እታ ጓል ደኣ፣ እታ ጓል እንድሕር ስምዒታ ገሊጻ፣ እዋ፣ እዚኣ ደኣ ዓይኒ ዘውጸአት፣ እዚኣ ደኣ ዓይኒ ጤል ዝበልዐት፣ እዚኣ ደኣ ከምዚ፣ እዚኣ ደኣ ከምዚ። በቃ ዘሹማ ዘይኮነ ነገር እዩ ዝወሃብ። ንምንታይ? ምክንያቱ እቲ ወዲ እኮ ብዘይ ምስ ጓል ኣንስተይቲ እዩ ክፍጽሞ እቲ ዝደልዮ ነገር ማለት እዩ። ስለዚ ንሕና እውን እኮ ብኻልእ መንገዲ እኮ ነቲ ወዲ ተባዕታይ እውን ንብድሎ ኣለና ማለት እዩ። ምክንያቱ ንዕኡ ብነፃ ዝኾነ፣ ብፍሪ ዝኾነ መንገዲ ነዕብዮ ኣለና፣ ድላዩ ክገብር። ሕጂ ክብለኩም ከለኹ ነታ ጓል ኣንስተይቲ ድላያ ትግበር ማለት ወዲ ተባዕታይ ካብ እስልምና ወፂኡ ድላይ ይግበር ማለተይ ኣይኮነን። ኣብታ ሓላል መንገዲ ኣትዮም ግን ክልቲኦም ነገር ዝገብርዎ ስለ ዝኾኑ፣ እቲ ዝመሃርዎ ካብ መጀመርትኡ እቶም ቆልዑት፣ እቲ ወድን እታ ጓልን ሓደ ዓይነት ደረጃ ዝኾነ ክኸውን ኣለዎ። ለኣኑ ክልቴኻ ላዕልን ታሕትን ክትራኸብ እንከለኻ እሱ እዩ ጸገም ዝፈጥር ዘሎ። እሱ ኣብዚ ላዕሊ ኣለዎ፣ ናይቲ ናይ ሴክስ ወይ ድማ ናይ ርክብ ፍልጠት ኣለዎ፣ ንሳ ኣብዚ ታሕቲ ትርከብ ኣላ። ሕጂ ከመይ ጌርካ ኢኻ ብሓደ ክትከውን? ሕጂ ወይ ንሱ ናብቲ ናሃቱ ስጋብ ዘምጽኣ ግዜ ክወስደሉ እዩ፣ ወይ ሰብሪ ኣይክህልዎን እዩ፣ ወይ ክስልችዎ እዩ፣ ወይ ገለ ነገር ክመጽእ ማለት እዩ። ሕጂ እቲ ኣመሃህራ፣ እቲ እስልምና፣ እቲ ቁርኣን፣ እቲ ሕጂ ርኢኻ ፈሪቁ በይነሁም ፊል መዳጅዕ ዝብል ርኢኻ ንኽልቲኦም ማለት እዩ። ነታ ጓል፣ ነቲ ወዲ፣ ነቶም ወዳትን ነቶም ኣጓላትን ኣፈላልይዎም፣ ነቲ ወዲ ጥራይ ዘይኮነ ማለት እዩ። ስለዚ ንሕና ካብ መጀመርታ እቲ ኣካላ ክትፈልጦ ኣለዋ፣ እቲ ናሃታ ንዓኣ ስምዒታ ዝፈጥረላ ክትፈልጥ ኣለዋ። ሕጂ ናብ ምንታይ ክንኣቱ ኢና? ጠብዓን እዚ ክንዛረብ ከለና ከዓ ምኽንሻብ ዝበሃል ነገር ኣሎ ክመጽእ ኢና። ጠብዓን እዚ ንባዕሉ ካልእ መውዱዕ ስለ ዝኾነ ከምዚ ዝበሎ ሓውና ሕጂ እውን 21 ደቂቃ ጌርና ኣለና። ምናልባት ፍርቂ ሰዓት ጌርና ክንዓጽዎ ኢና ማለት እዩ። ለኣኑ እዚ ንባዕሉ በርዱ ሓደ ካብቲ እዚ መውዱዕ እዚ ብዛዕባኡ ከይተዛረብና ክንሓልፎ ዘይንኽእል ማለት ኢና። ኣወለን ሙቓለጣት ብዙሕ ኣለዎ። እታ ጓል ኣንስተይቲ ተኸንሸበትሲ ስምዒት ከም ዘይብላ ጌርካ ዝቑጸር ኣብ ሓበሻና ዘረባታት ኣሎ እዩ። ብዙሓት ከምኡ ይብሉ ማለት እዩ። ተኸንሸበት ስምዒት የብላን። እዚ ሓቂ ኣይኮነን እዩ ጠብዓን። ሙስተሒል፣ ሙስተሒል። እንኳን ዶ ናይ ሓበሻ ብቕልል ዝበለ መንገዲ ዝኽንሸባ ዝግበር፣ ማዕኑ ኣነ ክንሸባ ኣብ እስልምና ንጓል ኣንስተይቲ ከም ዘየለ ትፈልጡ ኢኹም፣ ንወዲ ተባዕታይ እዩ፣ ንወዲ ጥራይ እዩ። ላኪን ኮይኑ እንድዩ፣ እቲ ናይ ባህሊ፣ እቲ ናይ ልምዲ፣ እቲ ናይ ድሕረት፣ እቲ ዘይምፍላጥ እንድዩ ኮይኑ እንድዩ። ላኪን ዓለል ኣገል ኣብቲ ናይ ሓበሻ እቲ ኣካናሽባ ብዝወሓደ ጉድኣት እዩ ዝኸውን ማለት እዩ። ላኪን ኩሉ ጉድኣት እዩ። ኦኬ፣ ከም ጉድኣት ከም ምዃኑ ኩላትና ንፈልጥ ኢና። ላኪን እተን ካልኦት ዓሌታት ኣለዋ፣ ኣብ ግብፂ ድዩ፣ ኣብ ሱዳን ድዩ፣ ኣብ ሶማል ዘሎ ድዩ፣ ካባሃና ዝኸፍአ ኣካናሽባ ዝኽንሸባ፣ እሳተን ከማን ስምዒተን ኣይጠፍአን። ፈማ ባልኩም ንሕና ሓበሻ ማለት እዩ። ንሕና ግን ምዉታት ሓበሻት ክበሃላ እንከለዋ ምዉታት ስምዒት ገይሮም ሰብ ዘቕምጦ ኣይኮነን። ሓበሻ ስምዒታ ዝሞተ ስለ ዝኾነት ኣይኮነትን። ከምኡ ዘግብሮ ግን ብዙሕ ምኽንያታት ኣሎ። ካብ ኣተዓባብያ ድዩ፣ ካብ ዘይምፍላጥ ድዩ፣ ካብ ሕፍረት ድዩ፣ ካብ እቲ ሰብኣይ ኣደሃህላ ዝደህላ ድዩ፣ ካብ ብዙሕ ነገር ነጥብታት ኣለዎ። ላኪን እቲ ምኽንሻብ ግደ ወላ እኳ እንተሃለዎ ሙሉእ ብሙሉእ ኣይኮነን። ለኣኑ እታ ሰበይቲ፣ እቲ ናይ ስምዒት ኣወለን ኣብ ሓንጎል እዩ ዘሎ፣ ቀዳማይ ነገር። ወደሊል ዓላ ዛሊክ እቲ ከምኡ ዘይምዃኑ፣ ወዲ ተባዕታይ ብሩድ ጅንሲ ዝበሃል ወይ ክዝሕል እንከሎ ወይ ኣካሉ ክኣብዮ እንከሎ፣ ንኣብነት ንሕና ኩሉ ግዜ ናይ ጓል ኣንስተይቲ ጸገም ነቕምጦ፣ ክንደይ ወዲ ተባዕታይ ጸገም ዘለዎ እውን እኮ ኣሎ እዩ። ክንደይ ወዲ ተባዕታይ እውን እኮ ንሰበይቲ ሓቃ ዘይህባ ከማን ኣሎ እዩ። ስለዚ ናይቲ ወዲ ተባዕታይ ንኣብነት ከምኡ ክኸውን ከሎ ካብ ሓንጎሉ ስምዒቱ ይጠፍእ ድዩ? ድልየቱ ይጠፍእ ድዩ? ወላ እኳ ናይ ኣካል ሽግር ክወድቆ እንከሎ ስምዒቱ ይጠፍኦ ኣይጠፍእን እዩ። ስለዚ እቲ ሓንጎል፣ እቲ ዝስምዓና ነገራት ኣብ ሓንጎልናን ኣብ ልብናን እዩ ዘሎ። ጓል ኣንስተይቲ ከኣ ብሓደ ቦታ ጥራይ ኣይኮነት ስምዒታ ክረኽባ ዝኽእል ሰብኣይ ማለት እዩ። ብዙሕ መንገዲ ኣሎ ማለት እዩ። ወሊዛሊክ ንሕና ክንፈልጥ ዝግብኣና፣ ክነምህሮም ዝግብኣና ካብ መጀመርታ ማለት እዩ፣ ብሓራም መንገዲ ክኽየድ ከም ዘይብሉ። ለኣኑ ረብል ዓለሚን እንታይ ኢሉና? እዚ መርሓላ፣ ካልኣይ መርሓላ ወይ ድማ እቲ ካልኣይ ገደብ ክነምህሮም ካብ 10 ስጋብ 18 ዘሎ ዕድመ ክፈልጡ ዝግብኦም እንታይ ማለት እዩ? يتم استحضار المقدمات السابقة بشكل دائم። እቲ ናይ ዝሓለፈ ትምህርቲ ምሂርናዮም እንደገና ዝመጽእ ኣብቲ ሙራሃቃ ዝበሃል ማለት እዩ። ሙራሃቃ ማለት ከዓ እቲአን ዕድመ ሓደገኛታት ዕድመ ዘለዋ ማለት ካብ 10፣ ኣብዚ ዓዲ እንታይ ይብሎም? ቶኖርን ይበሃል። ቶን ዝጅምሩ፣ 13 ይጅምሩ ማለት እዩ። 13፣ 13፣ 14፣ 15፣ 16፣ 17፣ 18፣ ቶን ቶን ዝውድኡ እዚኦም ከምኡ ይበሃሉ ማለት ቶኖሪንግ ይበሃሉ። እንታይ ማለት እዩ? 13፣ 14፣ 15፣ 16፣ 17 ስጋብ 18 እዚ ዕድመ እዚ سن المراهقة። ሙራሃቃ ማለት ኣይ ቆልዓ ኣይ ዓቢ ናብቲ ናይ ዓቢ ዕድመ ዝሸጋገረሉ ዕድመ ማለት እዩ። እዚ ሓደገኛ ዕድመ ማለት እዩ። ኣብዚ ዕድመ እዚ ብጣዕሚ እቲ ወላዲ፣ እቲ ሕብረተሰብ ብትኽክለኛ መንገዲ ክኣልዮ ዝግብኦም። እዚኦም ሸባብ፣ ያኒ፣ ኣብ መንጎ መንጎ ዘለዉ ማለት እዮም። ገሊኦም ኣብ መንጎ መንጎ ኮይኖም ላንጋ ላንጋ ኮይኖም ዝጠፍኡ ኣለዉ፣ ገሊኦም ዝሓልፍዎ እዚ ሽግር ዘሎ ማለት እዩ። ሕጂ ኣብዚ ዕድመ እዚ ከዓ ብዙሕ ሽግር ክበፅሖም ይኽእል እዩ፣ ኣብ ብዙሕ ነገር ክኣትዉ ይኽእሉ እዮም። ንሕና ከዓ ኣለይቲ ክንከውን ክንክእል ኣለና። ነዚ ነገር እዚ ንኸይኣትዉ ከዓ ኣብዚ ዕድመ እዚ ማለት እዩ። والمراهقة እንታይ ኢሉ? يتم استحضار المقدمات السابقة بشكل دائم وشرح ما يطرأ على المراهق والمراهقة من تغيرات فسيولوجية. وفي هذه المرحلة لابد من تضافر مجهودات الآباء والمدرسين في توصيل المعلومات الصحيحة إلى الابن المراهق وفك كل لغز محير لديه بضوابط شرعية صحيحة. هنا يكون من الأجدى وضع مادة دراسية في هذه المرحلة لتبصير الطالب وتحذيره في الآن نفسه من مغبة أو اتباع مسلكا مخالفا للشرع الحنيف، ومن قبل ما نهى الله عنه عز وجل الاقتراب من الزنا في قوله تعالى: "ولا تقربوا الزنا إنه كان فاحشة وساء سبيلا." ስለዚ ብዛዕባ እዚ ክንዛረብ ከለና ማለት እዩ። ሕጂ እዚ ከዓ ክነምህሮም ከለና እቲ ዚና፣ ንኣብነት እቲ ምኽንሻብ ዝመጽእ ከም ዝበልናዮ እቲ ወላዲ ተዝፈልጥ ነይሩ። ንኣብነት 4 ዓመት ተቐሚጠ ክነግረኩም ኣብ ኡርዱን ኣነ ሓንቲ ጓል ኣንስተይቲ ጓል ተኸንሺባ ርእየ ኣይፈልጥን። ወዲ ተባዕታይ ጥራይ እዮም ዝኸንሸቡ። ንዓኣቶም ብዛዕባ ኸንሻብ ክንነግሮም ከለና ኣብ በዓል ልብናን ኣብ በዓል ኡርዱን ኣብ ሻም ዕሙመን ማለት እዩ ብጣዕሚ እዮም ዝስንብዱ። እንታይ ማለት እዩ ኣይፈልጥዎን እዮም። እንታይ ማለት እዩ? ንሳቶም ሲ እስልምናስ ካባና ንላዕሊ ይፈልጥዎ ማለት እዮም ብፍልጠት። ንሕና ዓንቀር ንኽንሽብ፣ ጓል ኣንስተይቲ ንኽንሽብ ኩሉ ንቆርጽ። መን እዩ ሽግር ዝረክብ ዘሎ መጠረሽቱ ኸ? እቲ ወዲ ተባዕታይ። ካብዚ ዓዲ ደቆም ሒዞም ክንደይ ሰባት ከይዶም ዓዶም ድዮም ወላ ኣብ ዓዲ ዓረብ ድዮም ከይዶም ዘኸንሸብዎን ብዙሓት ቆልዑት ኣለዋ። ሓራም ያዕኒ። ያሬት ከማነይ ምስቲ ጀነሬሽን ናተን ይገድፍዎን። ለኣኑ ዓለል ኣገል እቲ ሽግር ኣብ ኩሉ ጀነሬሽን ኣብ ሓደ ጀነሬሽን እንተኮይኑ ምስ ሃገርካ መዓት ዳርጋ ገዓት ዝበሃል ምሳሌ ኣሎ። በይንኻ ኣይኮንካን። ኩሉ ሰብ በቃ ሓደ ሽግር እዩ። እንታይ ኢኻ እሞ ክትገብር? ዝምለስ ነገር የለን ማለት እዩ። ኮይኑ እዩ። ላኪን ነቲ ዝኾነ ነገር ግን ከመይ ጌርካ በቲ ዘሎ ነገር ግን ጽቡቕ ላይፍ ክትሕልፍ ግን ትኽእል ኢኻ። ስለዚ እተን ኣብዚ ተወሊደን ዝዓበያ ከዓ ወለድን ምስተን መናእሰይ ከምአን ከይገድፍወን ከዓ በርዱ ብዙሓት ኣድራር ዘብፅሑለን ወለድታት ኣለዉ። ለኣኑ እንታይ እዩ ክጥቀም እሱ ዝመስሎ እንታይ እዩ ተተኸንሺባሲ ኣብ ሕማቕ ኣይትበፅሕን እያ። ኣይኮነን፣ ብኡ ኣይኮነትን ጓል ኣንስተይቲ ሕማቕ ትበፅሕ ማለት እዩ። ብልዓክስ ብጣዕሚ እዮም ጉድኣት ዝገብሩላ ንዓኣ ማለት እዩ። ወረቢ እዚ ከዓ ተغይር ፊ ኸልቅ ላህ እዩ። ንጓል ኣንስተይቲ ምኽንሻብ ነቲ ረቢ ክቁረፅ ዘይግብኦ ነገር ሰብ ቆሪፁ ኣብ ክንደይ ሽግር ጓል ኣንስተይቲ ዘእቱ ሰብ ማለት እዩ። እዚ ከዓ እስልምና ከዓ ላ ደረር ወላ ዲራር። ለኣኑ ደቂ ኣንስትዮ ብተመክሮ ዝረኣናዮ ከማነይ ብጣዕሚ ብምኽንሻብ ምኽንያት ኣብ ፐሪየደን ዝተሸገራ፣ ክወልዳ ክሓርሳ ዝተሸገራ፣ ኣብ ሓዳረን ተሸገራ ክንደይ ኢኻ ትሰምዕ ክንደይ ኢኻ ትርኢ። ስለዚ ንምንታይ እዚ ኩሉ ሽግር እዚ ይመፅእ? ስለዚ እዚ ነገር እዚ ብሕልፊ ብዚ ሓድሽ ጀነሬሽን ጠጠው ክብል ኣለዎ። ሰብ ኣብ ሓራም ከይወድቕ ክዕለም ኣለዎ፣ ዲኑ ክሕዝ ኣለዎ፣ ረቡ ክፈርሕ ኣለዎ እምበር ዘይተኸንሸባ ኣንስቲ ሓራም ይገድፍኦ ማለት ኣይኮነን። ኣነ ሓደ ካብቲ ካብ ቀደም ዝገርመኒ ጓል ኣንስተይቲ ተተኸንሺባሲ ሓራም ኣይትገብርን እያ ኢሎም ዝሓስቡ እዘን ኩለን ዓዲና ኣብ ዓድና ገዛውቲ ዝኸፍታ ደኣ እንታይ ኮይነን ዳ እየን ገዛውቲ ዝኸፍታ ደኣ? ያዕኒ ደዓራ ዝኸፍታ ማለት እየን ወይ ድማ በጋያ ዝኾና ማለት እየን። ኣይተኸንሸባን እየን፣ ተኸንሺበን እየን። እንታይ ይትሪፍወን? ስለዚ ነቲ ሕማቕ ምግባርሲ ኣየግደፈንን እዩ ማለት እዩ። እንታይ ደኣ ነቲ ብሓላል ግዜ ትገብረሉ ሰበይቲ ግን ኣብ ሽግር እትይዋ ማለት እዩ። ኣብቲ ሓበሻና ኸዓ ኣብ ኩሉ ቀባኢል ኣብ ኩሉ ዓሌት ኣይኮነን ዝግበር እዚ። ኣሎ ገሊኡ ቀቢላታት፣ ገሊኡ ዓኢላታት፣ ገሊኡ ዘይገብሮ ኣሎ ማለት እዩ። ላኪን ንዝፈለጠ ግን ካብቲ ዝፈለጠ መዓልቲ ግን ክገድፎ ኣለዎ ማለት እዩ። ለኣኑ ነታ ጓል ኣንስተይቲ ብዙሕ ደረር እዩ ዘምፀላ። ሓደ በቲ ከምቲ ዝበሃል ኮምፕሊትሊ ስምዒት የብላን። እዚ ሓሶት እዩ፣ ትኽክል ኣይኮነን። ኣነ በቲ ዝፈልጦ ማለት እዩ፣ በቲ ብዙሓት ደቂ ኣንስትዮ ዝፈልጠን ማለት እየን። ላኪን እቲ ናብ ከምኡ ዘብፅሐን ግን ሓደ ወዲ ተባዕታይ እቲ በዓል ሓዳራ ንባዕሉ ከምኡ ርእይቶ ክህልዎ ከለዉ ንሳ ንምንም ነገር ኣይትባራታዕን እያ ማለት እያ። ቀዳማይ ነገር። ካልኣይ ግን ሓደ ካብቲ ዝሕግዛ ንኽእል ነታ ጓል ኣንስተይቲ ክሕግዛ ዝኽእል ዝነገረ ነገር ኣልጊሶምላ ማለት እዮም። ላኪን ምሽ ማዕናቱ ኩሉ ተወዲኡ፣ ወላ ሓንቲ ኢንጆይ ጌራ ምስ ሰብኣያ ክትራኸብ ኣይትኽእልን ማለት ኣይኮነን። ያኒ ካብኡ ንላዕሊ ኣዳቂቐ ክዛረበኩም ኣይክእልን እየ፣ ግን ተረዲእኩም፣ اللبيب بالإشارة يفهم፣ ለባም ብእሻራ ይርድኦ እዩ ዝበሃል ምስል ኣሎ። ولذلك ኣላህ ስብሓን ወተዓላ እንታይ ኢሉና ማለት እዩ? ولا تقربوا الزنا إنه كان فاحشة وساء سبيلا። እቶም ቆልዑት ካብ መጀመርታ ብትኽክል መንገዲ ተዘይተማሂሮም ናብ ዚና ክኣትዉ እዮም። ሓደ ዚና ጥራይ ድማ ኣይኮነን። እዚ ባዕልኻ ስምዒትካ ምርጋእ ዝበሃል ኣብ ደቂ ተባዕትዮ ዝግበር ብዙሕ ግዜ ማለት እዩ። ባዕሎም ብባዕሎም ብዙሕ ነገር ኣሎ ማለት እዩ። እዚ ንባዕሉ ሓራም ከም ምዃኑ ክፈልጡ ኣለዎም ብንግህኡ ማለት እዩ። ምኽንያቱ እቲ ወዲ ተባዕታይ ንሱ ንዕኡ ስለ ዝፍቀዶ ዝመስሎ ማለት እዩ። ጋና ጋና ዓብዮም በሊቖም ኣብ ሕልሚ እሕትላም ክርእዩ ከለዎም ተሲኦም ክሕፀቡ ከም ዘለዎም ልክዕ ከም ጀናባ ከም ዝቁፀር ክፈልጡ ኣለዎም ማለት እዮም ደቂ ተባዕትዮ። እታ ጓል ኣንስተይቲ ከማን ከምኡ። ንሕና ኩሉ ግዜ እሕትላም ወዲ ተሓሊሙስ ክሕፀብ ኣለዎ ወይ ከም ጀናባ እዩ ጥራይ ኢና ነገር። ግን ደቂ ጓል ኣንስተይቲ ከማን ከምኡ ክትከውን ትኽእል እያ። ኣብቲ ናሃታ እሕትላም ሓሊማ ከምኡ ክትርኢ ትኽእል እያ። ስለዚ ኣብ ሕልሚ ስምዒታ ክትለቅቕ እንከላ ናይ ግድን ተሲኣ ከም ጀናባ ተሓፂባ ውዱእ ጌራ ክትሰግድ ከም ዘለዋ ክትፈልጥ ኣለዋ ዋላ ጓል ኣንስተይቲ። ስለዚ ንሕና እቲ ሽግርና እንታይ እዩ? እቲ እዚ ርክብ እዚ ሲ፣ እዚ ዓላቃ እዚ ሲ ነቲ ወዲ ተባዕታይ ጥራይ እዮም ኣምሂሮምና። እዚ ኸኣ እቲ ጌጋ። ምኽንያቱ ወዲ ተባዕታይ ከኣ መጠረሽቱ እሱ ይጉዳእ ኣሎ። እታ ሰበይቲ መፂኣ ስምዒቱ ኣይትርድኣሉ፣ ከም ድላዩ ኣይትኾነሉ። ሓደ እዚ ክንብል ከለና በቲ ሓላል መንገዲ ዝተፈቐደ ማለት እዩ። እስልምና ብሓላል መንገዲ በቲ ጓል ኣንስተይቲ ፐሬዳ ዝመፃን በቲ ጓል ኣንስተይቲ ቆልዓ ትወልደሉን ብኡ ጥራይ ክረኽባ እዩ ዝፍቀዳ። ብኻልእ መንገዲ ኩሉ ሓራም ማለት እዩ። ብኻልእ መንገዲ ብጀካ ርስሓት ዝወፆ ተዘይኮይኑ ካልእ ነገር ክርክብ ክገብር ምስኣ ያዕኒ ሓራም በታተን። ረሱል ሰለላሁ ዐለይሂ ወሰለም ሓሪምዎ፣ ቁርኣን ሓሪምዎ ማለት እዩ። እዚ ሓታ ረብል ዓለሚን ኣይሪኦን እዩ። ያዕኒ ላዕና ረብል ዓለሚን የውርደሉ፣ ረብል ዓለሚን ኣይጥምቶን እዩ ንሓደ ሙእሚን ከምኡ ዝገብር ማለት እዩ። ንሰበይቱ ብሕማቕ ብድቡር ክራኸብ። ምኽንያቱ ያዕኒ نساؤكم ያዕኒ حرث لكم فأتوا حرثكم أنى شئتم ትብል ኣያ ማለት እዩ። መጀመርታ ምስ ወረደት እዚኦም በኒ እስራኤል ኣብ መዲና እንታይ ኢሎም? ኣሃ እስልምና እምበኣር፣ ምኽንያቱ በኒ እስራኤል ከምኡ ይገብሩ ነይሮም። ነንስቶም ብድሕሪት ይረኽብዎን ነይሮም። እዚ ሓራም ምዃኑ እስልምና ኣቐሚጥዎ ማለት እዩ። ሕጂ እዚ ቁርኣን ምስ ወረደ فأتوا حرثكم أنى شئتم ዝብል ምስ ሰምዑ ኣሃ ከም ናህና ኢሎም። ኖ ኣይኮነን፣ እሱ ኣይኮነን። እቲ መንገድን እቲ ፖዚሽን ዳ ዝተፈላለየ መንገዲ ክረኽባ ይኽእል ዝብል እምበረይ እቲ ቦታ ግን ኣብ ሓደ ቦታ እዩ። ኣብቲ ሓርስ ዝግበረሉ፣ ሓርስ ማለት እንታይ እዩ? ዝዝረኣሉ፣ እቲ ሰብኣይ ዝዘርአሉ፣ ቆልዓ ዝዘርአሉ፣ ቆልዓ ዝውለደሉ፣ ፔሬዳ ዝመፀሉ ኣብኡ ተዘይኮኑ ካልእ ኣይፍቀዶን እዩ ማለት እዩ። ድሕሪኡ ብኻልእ መንገዲ ብኸመይ ገይሮም ሙትዓ ክገብሩ ይኽእሉ ሰብኣይን ሰበይትን ኩሉ ሓላል እዩ ማለት እዩ። ዝፈቕዶ ዝግድቦ ነገር የለን። ጣላማ እሳ ተሰማሚዓሉ፣ ጣላማ እሱ ተሰማሚዕሉ። ያዕኒ ዑለማ እውን ኣቐሚጦሞ ማለት እዩ። ካብኡ ንላዕሊ ምግላፅ ኣይድልየኩም፣ ይርዳእኩም። ግን እዚ ክትገብረልካ ግን እዛ ሰበይቲ እዚኣ ከምዚ ክትገብረልካ ትፅበያ ዘለኻ መን ምስ ኣምሃራ፣ መን ሓላል ምስ በላ፣ መን ምስ ፈለጠቶ? ለኣኑ ያዕኒ ንሕና ብኸምኡ እዩ ያዕኒ ኩሉ ነገር ብፎእ እንዳበለት ዝዓበየት ጓል ኣንስተይቲ ንስኻ መፂኣ ከም ነፃ ኮይና ምሳኻ ቀሪባ ከም ድላያ ክትኮነልካ ኣይትፀበ። ስለዚ እዚ ካብ መጀመርታ ስለተገደበት እዚ ገደብ እዚ እዩ ከምኡ ሽግር ዝገብረላ ዘሎ እምበር ንሳ እውን እኮ ናታ ስምዒት ንዓኣ ዝምልከታ ምዃኑ ተትፈልጥ ነይራ። እዚ ኣነ ከማን ንዓይ ዝምልከተኒ እዩ፣ ልክዕ ከምቲ ንዕኡ ዝምልከቶ። ኣብ እስልምና ሓታ ሰብኣያ ደቂሱ ንሳ ስምዒት እንድሕር መፂእዋ ክተተስኦ እዩ ዝብል እስልምና። ኣተስእዮ ካብ ድቃሱ ክተተስኦ። እስኪ ሕሰቡ ሎም ኣብዚ እዋን እዚ ሰበይቱ ከምኡ ኢላስ እንታይ እዩ ዝብላ? ተፀልልኪ እሞ ከዓ ነዚ ክትብልንስ ካብ ድቃሰይ ተተስእኒ ኢሉ ይገንሓ። ሓበሻና ሙኣከድ ከምኡ እዩ ዝገብር። إلا من رحم ربي። የለውን ኣይክህልውን። መብዛሕቶም ግን ከምኡ እዮም። ኣብቲ ናቶም ስምዒቶም፣ ኣብቲ ናቶም ድሌት ዳ እዮም ከምኡ ዝኾኑ እምበር፣ እሳ ከምኡ ትትብል ነይራ ተሓጒሱ ዝቕበሎ ኣይትረክብን እያ። ስለዚ ኩሉ ግዜ በቲ ናሃቱ ድሌትን በቲ ናቱ ስምዒትን እንድሕር ክኸውን ኮይኑ፣ ንሳ እውን ንዕኡ ያዕኒ ኣብ ምዕጋብ ኣይክትበጽሕን እያ ማለት እዩ። ኣለኹም ዶ? እንታይ ኢላ? ንዓ ኣባ ጓል ኣንስተይቲ ይኹን ወዲ ተባዕታይ ክኽንሸብሎም፣ ወዲ ተባዕታይ ወዲ ጓል ኣንስተይቲ፣ ኦኬ። ከምኡ ክኽንሸቡ እዮም ዝብል ደሊሉ የቕርብ ማለት እዩ፣ ይእምን ማለት እዩ። ኣነ ግን ኣብ ጓል ኣንስተይቲ እንድሕር ርኢናዮ ሕጂ ኣብ ዓዲ እስላም ብምሉኡ፣ ዋላ ካብ ስዑድያ ጀሚርኩም፣ ዋላ ኣብ ካልእ ዓዲ ጀሚርኩም፣ ንጓል ኣንስተይቲ ትከንሸብ ዝብል ብጀካ ኣብቲ ቀባኢል ትምህርቲ ዘይብሎም ድሑራት ዝኾኑ ተዘይኮይኖም ምኽንሻብ ዝጥቀምሉ፣ ኣብቲ ዕልሚ ዘለዎም፣ ኣብቲ ዝፈልጡ ብዛዕባ እስልምና ዝኽንሽብ የለን፣ ብጀካ ንወዲ ተባዕታይ። ምኽንያቱ እቲ ሓዲስ ብዛዕባ ንጓል ኣንስተይቲ ክትክንሸብ ኣለዋ ኢሎም ዘምፅዎ ኩሉ ኣሓዲስ ደዒፋ እዩ። ዑለማ ኣቐሚጦሞ እዮም፣ ደዒፍ እዩ። ወካብቲ ተመክሮ ካብ ሕክምና ከዓ ንበል ሕጂ ደሓነይ ንሱ ወላ እኳ ብሕክምና ደረጃ እኳ اسألوا أهل الذكر إن كنتم لا تعلمون ይብለና እስልምና። ስለዚ በዚ ዕልሚ እዚ ከድኩም ሰርች ግበሩ። ናይ ምኽንሻብን ጥቕምን ጉድኣቱን ርኢኻ፣ እቶም ፈትዋ ዝህቡ ሰባት ፈትዋ ክህቡና ይኽእሉ ማለት እዮም። ምኽንያቱ ንሕና ብደቂ ኣንስትዮ ብተመክሮ ክንሪኦ ከለና ግን ንጓል ኣንስተይቲ ምኽንሻብ ጉድኣት እምበር ጥቕሚ ዘምፀኣላ ርኢና ኣይንፈልጥን፣ የለን። ስለዚ እቲ ዝግድባ፣ እቲ ሰብ ዝተረድኦ ጓል ኣንስተይቲ ዝተተኸንሺባሲ ስምዒታ ይግደበላ እሞ ብኡ ክንሓፍዛ ኢሉ ዝሓስብ ሰብ ተኮይኑ ግን ትኽክለኛ ኣይኮነን። ለኣኑ እቲ ስምዒት ብኡ ኣይኮነን ዝግደብ። ከምኡ እንድሕር ኮይኑ ካልእ ኣካሉ ክቁረፅ ኣለዎ ሰብ ማለት እዩ። ለኣኑ እዚ ነገር እዚ ዝቁረፅ፣ እዚ ነገር ብጣዕሚ ኣብቲ ሓዳር፣ ኣብቲ ኢንቲም ሪሌሽን ዝርከብ ነገር እዩ። ሓደ ሰብ ተንኪፍዋ ኣይኮነን ዝርከብ ነገር ኣይኮነን። ስለዚ ኣብቲ ናብራን ኣብቲ ሓዳርን ከዓ ወላ እኳ እዚ እስቲፍታእ ተንገብር ነርና፣ እዘን ተኸንሺበን ዘሕለፍኦ ላይፍ እስቲፍታእ ተንገብር ነርና፣ እንታይ እዩ ዝበሃል፣ ግልፂ መልሲ ምረኸብና ነርና። ወላ እቶም ኣብቲ ደቂ ተባዕትዮ ማለት እዮም ክንሪኦ ከለና። ንምንታይ እቲ ወዲ ተባዕትዮ ከማነይ ተኸንሺበን ስለ ዝኾና ኢሎም ዘንፀርፅሩ ዘለዉ ብዙሓት ደቂ ተባዕትዮ ዘንፀርፅሩ ብኡ ምኽንያት ማለት እዩ። ላኪን ኣነ ከዓ ዝብል ከዓ እቲ ምኽንሻብ ጥራይሲ ኣይኮነን ግደ ዘለዎ፣ ካልእ ብዙሕ ነገራት ንዓ ዝግድባ ነገራት ግደ ኣለዎ ስለ ዝኾነ፣ እንሻኣላህ በብቁሩብ ኣምፂና ክንዛረበሉ። 37 ደቂቃ ኮይኑ ኣሎ። እስኪ ካልእ ዝሓተትኩም እንድሕር ኣለኹም ተስፋ ይገብር። መቸም እዚ ነገር እዚ ሓሳስያ ኣይገብረልኩምን፣ ኢዝዓጅ ኣይገብረልኩም ተስፋ ይገብር። ወላሁ ልሙስተዓን። ያኒ እዚ ግዴታ ዘድሊ ነገር ስለ ዝኾነ ኣብቲ ናይ ረብል ዓለሚን ዝበሎ እንታይ ሽሙ፣ ምኽንያቱ እቲ ሳልሳይ መርሓላ ዝመፅእ ማለት እዩ ድሕሪ 18 فما فوق هنا يظهر دور الآباء والعلماء الوعاظ في شرح معنى الزواج والعلاقات الجنسية። እዚ እዩ ሕጂ እቲ መጠረሽታ ዝመፅእ ከዓ እቶም ዑለማ፣ እቶም ፈላጣት ብዛዕባ እዚ ክዛረብሉ ዝግብኦም بصفة شمولية ብሓፈሽኡ ማለት እዩ። فعن ابن عباس رضي الله عنهما قال جاء عمر إلى رسول الله صلى الله عليه وسلم፣ صلى الله عليه وسلم እንታይ ኢሉ ማለት እዩ? እወ፣ صلى الله عليه وسلم قال هلكت ሓደ ኢሉ ማለት እዩ። መን እዩ መፂኡ? عن ابن عباس رضي الله عنه قال جاء عمر إلى رسول الله، ዑመር መፂኡ እንታይ ኢልዎ? يا رسول الله هلكت፣ ጠፊአ፣ ጠፋእኹ፣ ጠፋእኹ ኢልዎ ማለት እዩ። وما أهلكك ኢልዎ፣ እንታይ ኣጥፊኡካ ኢልዎ ረሱል صلى الله عليه وسلم ሓቲትዎ። قال حولت رحلي الليلة قال فلم يرد عليه رسول الله صلى الله عليه وسلم شيئا قال فأنزل الله رسول الله صلى الله عليه وسلم هذه الآية نساؤكم حرث لكم فأتوا حرثكم أنى شئتم يعني أقبل وأدبر واتق الدبر والحيض። ስለዚ آخر هذه العبارات المغلفة بغلاف الأدب والوقار። سبحان الله፣ እስልምና ኩሉ ብኣደብ እዩ ዘቕምጦ ማለት እዩ። ብዛዕባ ኩሉ ነገር ይዛረብ እዩ፣ ግን ኩሉ ብኣደብ። መፃወቲ ኣይኮነን። ስምዒት ከምዚ ንስምዒት መተስኢ ኣይኮንካን ትዛረበሉ። እንታይ ደኣ ኩሉ በቲ ቁርኣንን በቲ ሓዲስን ክወርድ እንከሎ እቲ ሰብ ፈሊጡ ኣብቲ ሓላል ቦትኡ ከዓኒ ኢንጆይ ክገብረሉ ከም ዝኽእል፣ ከም ዝፈቐደሉ፣ እንዲኦም ኣጅሪ ከም ዘለዎ። ለኣኑ ረሱል ስ ሰለም ንሰብ ሰሓባ ከምኡ ኢልዎም፣ إن في بضع أحدكم صدقة ኢልዎም። ያኒ እስኻስ ምስ ሰበይትኻ ክትራኸብ ከለኹም ሲ፣ ምስ ኣንስትኹም ክትራኸቡ ከለኹም ሰደቃ ኢልዎም። ያ ረሱሉላህ ኢልዎም ሰሓባ ገሪምዎም ማለት እዩ። ንሕና ሲ ኣንስትና ምርኻብና ሲ ንዓና ዝጥዕመና ቦርዱ ሰደቃ ኢሎም ገሪሞም። ኣይዋ ኢልዎም። ሰደቃ ይሕሰበልኩም ንምንታይ? ለኣኑ ኣብ ሓራም ተጌርኩሞ ዘንቢ ምሽ ይቁፀረልኩም እዎ ኢሎም። ከምኡ እዩ። እዚ ኣብ ሓላል ክትገብርዎ ከለኹ ከዓ ረብል ዓለሚን ኣጅሪ ይቆፀልኩም፣ ሰደቃ ይቆፅረልኩም። እታ ሰበይቲ ተንፀርፅር ሰበይተይ ጨጉረይ ክሕፀብ እንዳበለት ንሰብኣያ ኣብ ክንደይ ሽግር ትእትዎ። እዚኣ እቲ በቲ ተሓፀበቶ ማይ በቲ ጥብጥብ ዝብሎ፣ እቁስም ቢላህ ሓዲስ ከምኡ ዝገልፅ ኣሎ። ኣይገርመኩምን? ካብዚ ዝበልፅ ኣሎ? በቲ ማይ ዝፍስስሉ ነብሶም ሲ ብኩሉ ነጥቢ ድሮፕ ዝፈስስ ማይ ብኡ ዘንቦም ይሕፀበሎም። ካብ ዝበልፅ ሰብ እንታይ ይደሊ? እንጆይ ጌርካ ሲ ዘንብኻ ተሓፂቡልካ ሲ እንታይ ይደሊ ወዲ ሰብ ካብዚ? ብሓራም ብዚና እንድሕር ኮይዱ ከዓ ረእይዎ፣ ጋራንቲ ብጋራንቲ ጀሃነም ይኣቱ ማለት እዩ። ስለዚ ንምንታይ ኣብ ሓላሉ ረብል ዓለሚን ፈቒዱሉ እንዳሃለወ፣ በቲ ረቢ ዝፈትዎ መንገዲ እንዳሃለወ እንታይ ዘሕፍር ኣለዎ? ዘሕፍር እኮ ሓራም ምግባር እዩ ከሕፍረና ዝግባኣና። ሕጂ እኮ ኣብዚ እዋን እዚ እኮ ዓርኪ ኣለዎ ዓርኪ ኣላቶ እኮ ሰብ ኣይሕፍሮን እዩ ክነግረኩም። ዓርኪ ኣለዎ ዓርኪ ኣላቶ ኖርማል እዩ በቃ። ኩሉ ሰብ ኖርማል እዩ ገይርዎ። እንዲኦም እንድሕር ዘይብሉ ዓርኪ ዘይብሉ ፋራ ይበሃል ማለት እዩ። ኣማ ብሓላል ገለ ነገር ገይሩ ክበሃል ከሎ ግን ኩሉ ሰብ ጦርነት የልዕል። ካልኣይቲ ሰበይቲ ዓቒዱ እከለ ክበሃል ከሎ ኩላ ህዝበይ ጦርነት ተልዕል። ሌ ምሽ ብልሓላል? እከለ ግን ሰበይቱ ኣላቶ፣ ግን ውሽማ ግን ኣላቶ። ኩሎም ኣዕሩኽቱ ይፈልጡ እዮም። ኩሎም እቶም ሰብኡት ይፈልጡ እዮም፣ ይሸፋፈኑ እዮም። እቶም ሰብኡት ከዓ ማሻኣላ ንፉዓት እዮም፣ ብጣዕሚ እዮም ዝሸፋፈኑ፣ ከም ደቂ ኣንስትዮ ኣይኮኑን። እተን ደቂ ኣንስትዮ ኣወል ናሳተን እየን ዝፈድሓኻ። ከምኡ እዩ፣ ጓል ኣንስተይቲ ንጓል ኣንስተይቲ ኣይትድግፋን እያ። ወዲ ተባዕታይ ግን ብጣዕሚ ንፉዓት እዮም፣ ይደጋገፉ እዮም። እዚ ናሃቶም ተፈጥሮ እዩ። ስለዚ እንዳፈለጡ ኣይዛረቡን እዮም። ስለዚ ከምኡ እንዳፈለጡ ግን ንምንታይ ሓራም ትገብር ኣለኻ? እተቂላህ፣ ረቢ ትፈርሕን ዝብሎ ሰብ የብሉን። ክዓቅድ ከሎ መዓልቲ ግን ኩሉ ሰብ እዩ መፂኡ ኣብ ርእሱ ይንጭንጭዎ። ከመይ ጌርካ ጌርካ ቧ እንታይ እሞ ኣንስትና እኮ ረቢሸናና ንዓና ንስኻ ጌርካ ኢለን ገለ መለ፣ ያኒ ከየፋትሕዎም ኣይዓርፉን እዮም ማለት እዮም። እዚ ብሓላል ስለ ዝኾነ ማለት እዩ። ሕጂ ከምዚ ዓንቶ ሓውና ዝበለ ማለት እዩ። ኣነ ናይ ካልኣይቲ ሰበይቲ ሳልሰይቲ ክዛረብ እንከለኹ ኩሉ ሰብ ይግበሮ ማለት ኣይኮነን። ሓደ፣ ካልኣይ ከኣ እቶም ሓደ ዘይተመርዓዉ ከማን ረቢ ይኽእሎም ይመርዓዉ። ላኪን በርዱ ሓደ ካብቲ ጁዝእ ካብቲ ዲንና ምዃንና ግን ክንርስዕ የብልናን። ንኽእለት ዘለዎ ዳ እዩ ይግበር ንብል ዘለና እምበረይ ንኽእለት ዘይብሉ ግበር ኣይብልን እዩ ኣብ እስልምና ከማን። ስለዚ እዚ ኣያ እዚ ማለት መፂኡ ሓደ ሓውና ከማል ፅሒፉ እንታይ ኢሉ? ናይ ከዚህ ትውልድ እወ ኣይፈልጥን ኢልኪ ትኾኒ፣ ኩልና ንፈልጥ እዚ ትምህርቲ ኣይፈተኽዎን። ኦኬ፣ ትዕልሚ ትደሊኺ ኣዴታትን ደቂ ኣንስትዮን። ኦኬ፣ ተማም። ባረከላ ፊክ። ኦኬ። ዓንተ ወይ ኣብቲ መጀመርታ ዝሓተትናዮ ሓቲትና ነርና ኣይነበርካን ማለት እዩ። ማፊ ምሽኪላ፣ ርእይቶኻ እዩ። ዓላ ኩሉ ሓል እዚ ሓደ ካብቲ ዲን ጁዝእ ስለ ዝኾነ ናይ ግድን እዩ። ኣላህ ስብሓን ወተዓላ እንታይ ኢሉ? ኒሳኡኩም ሓርሱን ለኩም ፈእቱ ሓርሰኩም ኣና ሽእቱም። እዚ እዩ ንዑመር ብን ኸጣብ እዚ ኣያ እዚ ምስ ወረዶ ማለት እዩ፣ ኣቅቢል ወኣድቢር ወተቂ ዱቡራ ወልሐይዳ። እዚ ሓዲስ እዩ፣ ማንም ሰብ ከንብቦ ዝኽእል ማለት እዩ፣ ክፈልጦ ዝኽእል ስለ ዝኾነ እዚ እዩ እቲ ኣብቲ መጠረሽታ። وبيان حاجة الكون إليه للحفاظ على النسل وواجبات الزوج نحو زوجته وواجبات الزوجة نحو زوجها، ولا ننسى دور الأطباء في القيام بالدورات التحسيسية في المجال الصحي العلمي. እዚ ኩሉ ሰብ ማለት እዩ ክሳተፈሉ ከም ዘለዎ፣ ወላ እቶም ናይ ትምህርቲ ፍልጠት ዘለዎም፣ እቶም ናይ ሕክምና ይኹን እቲ ናይ ተፈላለየ፣ ወበቲ ሸርዒ ከዓ እቲ ሓላሉን ሓራሙን ክነፍልጥ ከም ዘለና እዚ ይብል ማለት እዩ። ስለዚ ኣብዚ ክጠጠው ለኣኑ ኣላህ ስብሓን ወተዓላ ኣብ ቁርኣን ኣውሪዱልና፣ ويسألونك عن المحيض قل هو أذى فاعتزلوا النساء في المحيض ولا تقربوهن حتى يطهرن فإذا تطهرن فأتوهن من حيث أمركم الله إن الله يحب التوابين ويحب المتطهرين. نساؤكم حرث لكم فأتوا حرثكم أنى شئتم وقدموا لأنفسكم واتقوا الله واعلموا أنكم ملاقوه وبشر المؤمنين. እዚ ኣያ ዋድሕ ኣብ ሱረት ኣልበቀራ ኣያ 222 ዘሎ ማለት እዩ። እዚ ኩላትና ነንብቦ ቁርኣን ኩላትና ማለት እዩ ክንፈልጦ ዝግብኣና ክንዕለሞ ዝግብኣና ስለ ዝኾነ፣ ምናልባት ንስኹም ሓድሽ ጀነሬሽን ዝበልካዮ ተማሂርኩም ትኾኑ ትኽእሉ ኢኹም፣ ላኪን ኩሉ ሰብ ኣይኮነን። ስለዚ فالإسلام يعطي توجيهات علمية مفيدة في جميع شؤون الحياة بما في ذلك العلاقات الجنسية البشرية، فالزواج هو القناة الوحيد الذي يسمح فيها بالعلاقات الجنسية بين الجنسين ووصف الزوجين وشبه كل منهما بأنه لباس للآخر. يقول الله تعالى: أحل لكم ليلة الصيام الرفث إلى نسائكم هن لباس لكم وأنتم لباس لهن. ስለዚ ሓታ ኣብ ረመዳን ከይተረፈ ከማን ብዛዕባ እዚ ነገር እዚ ረቢ ዓለሚን ገሊፅዎ። ኣብ ረመዳን መጀመርታ ተኸልኪሉ ነይሩ፣ ደሓር ግን ድሕሪ ኢፍጣር እቲ ዓላቃት ናይ ሰብኣይን ሰበይትን ክራኸቡ ከም ዝኽእሉ ገሊፁልና ማለት እዩ። وبذلك يعني እቲ ሓላሉን ሓራሙን ኣብኡ ወዲሑልና ማለት እዩ። ስለዚ نساؤكم حرث لكم فأتوا حرثكم أنى شئتم፣ ደሓር ከዓ لباس لكم، هن لباس لكم وأنتم لباس لهن ኢሉና ረቢ العالمين ኣቐሚጡልና ማለት እዩ። وبذلك تنص الشريعة الإسلامية على عقوبات شديدة ضد جرائم الجنس كالزنا واللواط والاغتصاب والشذوذ لإيجاد المجتمع الآمن والسليم الخالي من الأمراض. يقول الله تعالى: الزانية والزاني فاجلدوا كل واحد منهما 100 جلدة ولا تأخذكم بهما رأفة في دين الله إن كنتم تؤمنون بالله واليوم الآخر وليشهد عذابهما طائفة من المؤمنين። ኣብ ሱረት ኑር። ጠብዓን እቲ ዚና ከዓ ሓራም ስለ ዝኾነ ዓቢ መቕፃዕቲ ኣብ እስልምና ኣቐሚጡሉ ማለት እዩ። ነዚ መቕፃዕቲ እዚ ከዓ ነቲ ሕብረተሰብ ምሕላው ዝኣክልን ነቲ ውልቀ ሰብን ነቲ ፋሚሊን ነቲ ኣዕራድ ናስ ኩሉ ስለ ዝኾነ በዚ ከምዚ መንገዲ ኣቕሚጥዎ ማለት እዩ። ወካልእ ደዋብጥ ከዓ ኣለዎ ማለት እዩ። እንሻኣላህ ኣብዚ ጠጠው ክነብል ኢና ሕጂ። ንመጻኢ ግን ክነሕፅሮ ክንፍትን ኢና። ክትመሃር ተዘይደሊኻ፣ እወ፣ ሰሒሕ። እዚ ከዓ ግዴታ ኣይኮነን። ንስኻ ነቲ ነዚ ትምህርቲ እዚ ሓቂቀተን ክሰምዖ ዝደሊ ይሰምዕ፣ እዚ ክሰምዖ ዘይደሊ ከዓ ክድምስሶ ይኽእል እዩ። ከም ዝበልክዮ جزاك الله خير أختي الكريمة። بارك الله فيكم። ስለዚ ኣብዚ ጠጠው ክነብል ኢና። ኣይደወልኩምን ወይ ሕቶ እንድሕር ዘይልኩም ጠጠው ክነብል ኢና። ያኒ ሓደ ሰብ እዩ ካብዚ ኩሉ፣ ምክንያቱ ኣብ ናይ ዓንተዎ ዝሓለፈ እንድሕር ክኢልካ ክሰምዓ ፈትን ናይ ዓንተዎ ላይፍ ዝሰደድኳ ምስቲ ሰብ፣ ምስቲ ህዝቢ። ኦኬ። ኣሎ። ኣሎ፣ السلام عليكم. وعليكم السلام ورحمة الله وبركاته. مرحبا أستاذة سعاد، جزاك الله خير إن شاء الله. حبيبتي، بارك الله فيك. حسناتك. الله يسلمك. ወላሂ እዚ ሓውና ሕጂ ዝፀሓፈ ንደቂ ኣንስትዮ ጥራሕ ኣትኪ መሃር ዝበለ ትምህርቲ ወላ ሓንቲ ደቂ ኣንስትዮ ኩና ደቂ ተባዕትዮ ኩሉ ዝፈልጥ ኣይኮነን፣ ኩሉ ከዓ ዘይፈልጥ ኣይኮነን። ስለዚ ከምዚ ጌርኪ ተምህርና ዘለኺ ብጣዕሚ እንዳመስገናኪ ኢና። بارك الله فيك وجزاك الله خير። እንታይ ድዩ መስለኪ እቲ ሽግሩ? ንሕና እኮ ቁርኣን ንደቂ ኣንስትዮ፣ ቁርኣን ንደቂ ተባዕትዮ ንበይኑ ተፈለየ የብልናን መስለኒ። ኣነ ዝፈልጦ ከምኡ የብልናን። ኩላ እታ ዘላ ኣብዚኣ ተቐሚጣ ዘላ ኣብታ ሓንቲ ሙስሓፍ ኣብ ቁርኣን ተቐሚጣ ኣላ። ኣብኡ ከኣ ንደቂ ኣንስትዮ ንበይነን ትመሃራ፣ ንደቂ ተባዕትዮ ንበይኖም ዝመሃሩ ዕልሚ ዝበሃል ነገር የለን። ከምኡ ኣሎ ዝብል ከኣ ደሊሉ የቕርብ ማለት እዩ፣ የምጽእ። ክፈልጥ ዝደለየ ይፈልጥ፣ ክፈልጥ ዘይደለየ ከኣ ከም ድላዩ። ላኪን ንሕና ኩሉ ግዜ ብደቂ ተባዕትዮ ስለተለመደ ዝኾነ ነገር ትምህርቲ ክንመሃር ማለት እዩ በቲ ዲንና። ኩሉ ግዜ ከምኡ ገይሩ ትሑዝ ሰብ ገይርዎ። ላኪን ኣብ እስልምና ንማንም ክእለት ዘለዎ ንኸምህር ኣይክልከልን እዩ ማለት እዩ። እዚ ከኣ ማንም ሰብ ኣትዩ ከፊቱ ክሰምዖ ዝደሊ ከፍቶ ሰምዖ፣ ክሰምዖ ዘይደሊ ከኣ ይድምስሶ። ግዴታ ኣይኮነን። ፈልሓምዱሊላህ ያኒ። ወላሂ ንሕና فخورين فيك፣ ኣልሓምዱሊላህ፣ ከምዚ ጌርኪ ትምህርና ዘለኺ። ቀጺለ ዝብለኪ ብወገንኪ جزاك الله خير، إن شاء الله في ميزان حسناتك. السلام عليكم ورحمة الله. بارك الله فيك حبيبتي، جزاك الله خير، بارك الله فيك. وعليكم السلام ورحمة الله وبركاته. እንታይ እዩ እቲ ነገር መስለኩም? እቲ እዚ ወዲ ተባዕታይ ከምኡ ዝብል ዘሎ እታ ናብራ ምስታ ጓል ኣንስተይቲ እዩ ዘሕልፋ። ስለዚ እቲ ዝበለጸ እምበኣር ኣነ ዝብሎ ክልቲኡ እቲ ወዲ ተባዕታይን እቲ ጓል ኣንስተይትን ብሓደ ዝኸይድ ትምህርቲ ካብ መጀመርታ እቲ ዝመሃር ነይሩ፣ እዚ ኩሉ ሽግር ኣይመጽእን እዩ። ላኪን ኩላትና ተፈላለየ ትምህርቲ፣ ተፈላለየ ሲግናል እንድሕር ተዋሂብና ንዓቢ ኮይንና ግን መጠረሽታ ኣብ ሓደ ገዛ ክንኣቱ እንከለና ሽግር ይፍጠር ኣሎ። ስለዚ እቲ ቁርኣን ከዓ ሓደ እዩ፣ እቲ ዲን ሓደ እዩ፣ እቲ ዓቂዳ ሓደ እዩ፣ እቲ ሕቶ ንሕተተሉ የውመል ቅያማ ሓደ እዩ። ኣብ ቀብሪ ኣቲና ንሕተተሉ ሓደ እዩ። ንደቂ ኣንስትዮ ንበይኑ፣ ንደቂ ተባዕትዮ ንበይኑ ዝሕተት ሕቶ የለን። ኣብቲ ቀብሪ ክኣቱ ከሎ ኣንስቲ ንበይንኽን ካልእ ሕቶ ክመፀክን እዩ፣ ኣሰብኡት ካልእ ሕቶ ንበይንኹም ክመፀኩም እዩ ዝብል የብልና። ክንሕተተሉ መን እዩ ረብኻ፣ እንታይ እዩ ኪታብካ፣ እንታይ እዩ ዲንካ፣ እታ ሰበይቲ ክትሕተት እያ፣ እሱ እታ ሰበይቲ ሰብኣይ ፅቡቅ ገይሩ ጀና ክኣቱ እዩ፣ ሰበይቲ ፅቡቅ ገይራ ጀና ክትኣቱ እያ። ሰብኣይ ሕማቅ ገይሩ ጀሃነም ክኣቱ እዩ፣ ሰበይቲ ሕማቅ ገይራ ጀሃነም ክትኣቱ እዩ፣ ወሃከዛ። ሕጂ እዚ ነገር እዚ ሲ፣ እዚ ነውሪ የብሉ፣ ሓራም የብሉ፣ ክልኩል ኣይኮነ ማለት እዩ። ትፈደሉ። ሰላም ዓለይኩም። ሰላም ዓለይኩም። ወዓለይኩም ሰላም ወረሕመቱላሂ ወበረካቱ። መርሓባ ኡስታዝ ሰዓድ፣ ከመይ ኣምሲኻ? ባረከላ ፊክ። ትፈደል። ናብ ላይቭ ኣብ ላይቭ ኣለኹም? እወ፣ እወ፣ ኣብ ላይቭ ኣለኻ። እወ፣ ትፈደል። ኣብ ላይቭ ኣለኹም? እወ። ኦ፣ ማሻኣላህ፣ ባረከላ ፊክ፣ ጀዛከላ ኸይር። ኡስታዝ ሰዓድ፣ ብጣዕሚ ኣገዳሲ ደርሲ እዩ። ንምንታይ እዩ ኣነ ሓደ ሓደ ነገራት ዝገርመኒ ኣሎ። ንሕና ኣልሓምዱሊላህ ኩሉ እስልምና ሓንቲ ክታብ ኣላትና፣ እቲ ንወዲ ሰብ ኣገዳስን ጠቓምን ዝበሃል ከዓ ኣብኡ ኣለኹ ማለት እዩ ኩሉ። ስለዚ ብዛዕባ ብፍላይ እቲ ኣብቲ ሕብረተሰብና ንዋላ ንክትዛረበሉ ወዲ ሰብ ቀንዲ ፀገሙ ኣብኡ ከሎ ንክዛረበሉ ግን ዘሕፍሮ እንድሕር ኮይኑ መዓስ ዳሉ ዳ እቲ ጉዳይና ወይ ከዓ እቲ ሽግር ወይ እቲ ቁስሊ ሕብረተሰብ ክእለ ዝኽእል። ሓታ ብዛዕባ እዚ ቀስለ ጀናባ ዝበሃል፣ ረቢ ርሓመሉ ሸኽ ኢብራሂም ወላሂ ልዓዚም ብዛዕባ እዚ ጉዳይ እዚ ኣስፊሑ ተዛሪቡ ማለት እዩ። ግን እንታይ እንታይ ንሰምዕ ነርና ኣብቲ ግዜ እቲ ሓታ ሸኽ ኢብራሂም ረቢ ርሓመሉ ኣብቲ ግዜ ባዕሉ፣ ያዕኒ ባዕሉ ዛረብሉ ነበረ ማለት እዩ። እወ። ብዛዕባ እዚ ጉዳይ እዚ ኣልዒሉ ክዛረብ ከሎ ብዙሕ ሰብ እዚ ይዛረብ ነይሩ ማለት እዩ። ስለዚ እዚ ማንም ሰብ ኣልዒሉ በጥቂሉ ወይ ከዓ ካብ ዘየለ ኣይኮነን ዝዛረብ ዘሎ። ረብና ስብሓነ ወተዓላ ብዛዕባ እቲ ንወዲ ሰብ ጠቓምን ብዛዕባ ኩሉ ዘብል ኣብቲ ኪታብ ኣሎ ማለት። ስለዚ ንዓኻ ያዕኒ ንዓኻ ዝሰማምዓካ ፈሊኻ ትወስድ፣ ዘይሰማምዓካ ዘይትደልዮ ነውሪ ዝበሃል ነገራት ከዓ ኣብኡ ትቐምጦ እንድሕር ተኮይኑ፣ እዚ ስብሓነላህ ሓደ ክፍሪ እዩ፣ ያዕኒ ትኸፍር ኣለኻ ማለት። ስለዚ ንደቂ ኣንስትዮ ፈሊኺ መሃርየን፣ ኣብዚ መፂኽን ደቂ ተባዕትዮ ንኩሉ ኣኪብኪ ትመሃርየን ዝበሃል ከሎ፣ እዚ ስብሓነላህ እስቲግፋር ግበር መጀመርያ ክንብሎ ንኽእል ነቲ ከምኡ ኢሉ ዝፀሓፈ ሰብ። ካልኣይ ነገር፣ ብዛዕባ እዚ ጉዳይ እዚ ምዝራብ ኣገዳሲ እምበር፣ መብዛሕትኡ ሕብረተሰብ እንድሕር ዕሙቕ ኢልካ ሓቲትካዮ ኣብዚ ጉዳይ እዚ ሽግር፣ ያኒ ሽግር ዘይብሉ ሰብ የብሉን። ግን ሽግርካ ኩሉ ግዜ ብፍልጠት ብትምህርቲ ኢኻ ክትፈትሖ ትኽእል። ሰሒሕ። ያኒ ስለዚ ንምንታይ ሕጂ ማሻላህ ኣነ ሕጂ ኣትየ ካብ ፍርቂ እየ ክሰምዕ ጸኒሐ። ብጣዕሚ ጠቓምን ኣገዳስን እዩ። ማሻላህ፣ መጀመርያ ሓደ ሰብ ክፈልጥ ጥራይ ዘለዎ ደኣ እምበር፣ እዚ ጉዳይ እዚ ኣድልየኒ ኢልካ ብድምድሙ ንሓደ ነገር ክትገድፎ ብጣዕሚ ከቢድ ነገር እዩ። ስለዚ ንዓኻ ክሰማምዓካ ኣይከኣለን፣ ንኻልእ ሰብ ዝሰማምዖ ክኸውን ይኽእል እዩ። ስለዚ ኡስታዝ ሰዓድ ማሻላህ፣ እስኺ ከማን ደኺመ ከይበልኪ፣ ንሰብ ኣገዳሲ ጠቓሚ ኢልኪ ትምህርና ዘለኺ፣ ምናልባሽ ወላሂ ልዓዚም ካብ ረብል ዓለሚን ጀዛ ክትረኽቢ ድዓ ንገብር። ብዛዕባ እዚ ጉዳይ እዚ ግን ማሻላህ ኣስፊሕኺ ንክትዛረብሉ ማሻላህ ኣነ ይብለኪ ማለት እዩ። ስለዚ ኩሉ ያኒ ጸገማት ብዛዕባ እዚ ጉዳይ እዚ ነፍሲ ወከፍ ኳሓኩሒ ዝኣተወ ጸገማት ኣብ ገዛ እዩ። ያኒ ብዛዕባ ኣብዚ ጉዳይ እዚ ወላሂ ልዓዚም ተዛሪብካ፣ ማለተይሲ ሓታ ከማን ብዘረባ ተፈቲሑ ኢኻ ክትብሎ ትኽእል። እንታይ እዩ ኩሉ ግዜ ብኣፍልጦ እዩ ክፍታሕ ዝከኣል። ያኒ ኩሉ ነናቱ መሰል ኣለዎ። መሰል ናታ ኣለዋ፣ መሰል ናቱ ኣለዎ። ሰሒሕ። ስለዚ ማሻላህ፣ ብሓፈሻ እስኺ ክትዛረብዮ ኣለኺ ማለት እዩ። ስፍሕኺ ጀዛከላ ኸይር። ስለዚ ክቡራት ኣሕዋት ከኣ ኩላህና ኣብ ዘለና ሰማዕቲ ከኣ ንሓደ ሰብ ኣብ ከምዚ ዓይነት ደርሲ ክህብ ከሎ ከነተባብዖ ኣለና ደኣ እምበር፣ እዚ ጉዳይ እዚ ኣይምልከትን ኢልካ ወይ ያኒ በቲ ሕብረተሰብና ዝነበረ እዚ ነውሪ እንድዩ እናተባሃልካ ከምዚ ኢልካ ክትዛረብ ከለኻ ሓደ ሰብ ያኒ ኻላስ ያኒ ብኻልእ ግምት ትወስዶ ማለት እዩ። ግን እሱ ኣይኮነን፣ ፍልጠት እዩ እስልምና። ያኒ ማሻላህ፣ ስጋብ ያኒ ስጋብ ጽሉል ስጋብ ዝብለካ ሕተት እዩ። ስለዚ ንሕና ከኣ ኣይንፈልጥን ኢና ወላሂ ልዓዚም። ስለዚ ማሻላህ በቶም ዝፈልጡ ሰባት ከፍልጡና ከለዉ መርሓባ ኢልና ክንቅበል ኣለና። ካብ ነብሰይ ጀሚረ። ባረከላ ፊክ፣ ጀዛከላ ኸይር። ሰላም ዓለይኩም ወረሕመቱላሂ ወዓለይኩም ወበረካቱ። ሰላም ወረሕመቱላህ። ጀዛከላ ኸይር ዓብዳት፣ ባረከላ ፊክ። ጠብዓን ዓብዳት ሓደ ካብቶም ብቴክኒክ ዝተሓባብረኒ ክቡር ወደ እዩ። ክንዲ ወደ እዩ ዝኸውን ዕድሚኡ። ብጣዕሚ እየ ዘመስግኖ። ጀዛላ ኸይር። ኩሉ ግዜ ኣብ ዝኾነ እዋን ዝተሓባበረኒ ማለት እዩ። ስለዚ ማለትሲ ግዴታ ንማንም ግዴታ የብሉን ንኽሰምዕ ንኽከታተል። ግዴታ የብሉን። ንኻልእ ሰብ ግን ኣይትዛረብ ኢልካ ግን ክትግድቦ ኣይትኽእልን ኢኻ። ኣነ ጣለማ ሸርዒ ዘይከልከሎ ነገር እንድሕር ኮይኑ ማንም ሰብ ክግድደኒ ኣይክእልን እዩ ኣይትዛረብ ኢሉ። مع ذلك ንሱ ኢለ ከማነይ احتراما مراعاة ኢለ ከዓ ኣብ ዝሓለፈ ዓንተወይ ላይፍ ማለት እዩ እዚ መውዱዕ እዚ ኣሎ ክንዛረበሉ ዶ ይመስለኩም ኣይንዛረበሉን። ንምንታይ? ለኣኑ እቲ ሰብ ስምዒቱ ከመይ ከም ዝኾነ ዘይዛረበሉ ስለ ዝኾነ ብጣዕሚ ከምኡ ስለ ዘይተለመደ ስለ ዝፈልጥ ዳ እምበረይ፣ وفعلا لكن حاجة ከም ዘሎ ግን ይፈልጥ እየ። ለኣኑ ዝነበርኩ ዕድመ ቀሊል ኣይኮነን። ቀዳማይ ነገር ነዚ ሕጂ ንሕና ሓድሽ ጀነሬሽን ትብሎ ዘለኹም ናይ ደቀይ ዕድመ ዘለኩም ማለት እዩ። ግን ኣብቲ ናተይ ጀነሬሽንን ኣብቲ ዘሎ ኣብ ብዙሕ ደቂ ኣንስትዮ ወላ እዘን ሓደሽቲ ጀነሬሽን ከማነይ ብዙሓት ፀገም ከም ዘሎ እፈልጥ እየ። ምክንያቱ ኩሉ ሰብኣይ ኣይኮነን እስትዕዳድ ዘለዎ ኣብዚ ሓዳር፣ ኣብዚ ናብራ፣ ኣብዚ ናይ ኢንቲም ሪሌሽን ተማዊቱ ንሱን ሰበይቱን ፅቡቕ እንጆይ ገይሩ ከሕልፎ ዝገብር ኩሉ ወዲ ተባዕታይ ኣይኮነን። ለኣኑ ብዙሕ ግዜ እቲ ናይ ባህሊ ኣተዓባብያ ዝዓበዩ እንኳን ዶ ኣብ ዓድና ዝነበሩ ኣብዚ ዝዓበዩ ከማን ከይተረፈ ከምኡታት ሽግር ኣለዎም ማለት እዩ። ኩሎም ኣይኮኑን። ስለዚ ገሊኦም ከዓኒ በቲ ነፃ ዝዓበይዎ ቆልዑት ንኣብነት ምስ ካልእ ዓሌት ከዓኒ ገደብ ዘይብሉ እሱ ከዓ ሓላሙን ሓራሙን ፍሉጥ ዘይኮነ ከዓ ኣሎ ማለት እዩ። ስለዚ እቲ ከምቲ ዝበሎ ዓብዱ ማለት እዩ ሓደ ሰብ ሽግሩ ክፍትሓሉ ንኣብነት ሕጂ ይፈልጥ እየ ካልኦት ዩቱበር ኣለዉ ብደቂ ኣንስትዮ ይኹን ብካልእ ዝተለዓለ ዳርጋ ብሚእትታት ሽሕ ሰብ እዩ ዝኣቱ ዝሪኦ ዝሰምዖ ማለት እዩ። ወይምኪን ሓታ ብእስላማዊ መንገዲ ይኮነን ዘቕርብዎ ላኪን ማንም ሰብ ኣይቃወመን እዩ። ሙምኪን ያኒ ተፈላለየ ርእይቶ ትብል ሙምኪን እቲ መውዱዕ ዘልዕሎ እቲ ሰብ ከማነይ ጌጋ ኣይኮነን ግን ብተፈላለየ ንሕና ነልዕሎ ብፀወታ ኣይኮና ነልዕሎ ዘለና ወይ ድማ ብፀርፊ ኣይኮነን። እንታይ ደኣ እስልምና ቁርኣን ሓዲስ እንታይ ይብል ተቐሚጡልና እዩ። ስለዚ ንሕና ዘይተዓለምናዮ ንሕና ንሰብኡት ንኣንስቲ ዝበሃል የለን። ወዲ ተባዕታይ ከማኒ ንጓል ኣንስተይቲ ንኽሰምዕ ዝኽልክሎ ነገር የለን። ያኒ መምህር ማለት እዩ። ኡስታዛ ማለት እኮ ብዙ ሰብ ሓንቲ ብቐዳማይ ኣብ ትፅሕፍ ኣብ ናይ ኣምሓርኛስ መን እዩ ከ ኡስታዛ ሂብዋ? ኡስታዛ ተተባሃለሲ ከምዚ ዓቢ ስልጣን ዘለኒ መሲልዋ ኣይመስለኒ። ኡስታዛ መምህር ማለት እኮ እዩ። ካልእ ወላ ሓንቲ ትርጉም የብሉን። እዚኣ ከማን ኣላህ ይጅዚል ኸይር ሓደ ኣነ ጠብዓን ብሸሪዓ ትምህርቲ ኣለኒ 4 ዓመት ሸሪዓ ተማሃርክዎ ናይ ፔዳጎጊ ተማሃርክዎ ኣለኒ ሰርቲፊኬት ኣለኒ በዚ እዚ ግን ኣለኒ ኢለ ኣይኮንኩን ዘብል ዘለኹ ግን ሱቕ ኢለ ኣይኮንኩን ካብ ዜሮ ተላዒለ ዝዛረብ ዘለኹ ማለት እየ። ያዕኒ ክንደይ ኣብ መሳጅድ ክንደይ ኣኢማ ክንደይ ሸኻት ዝበሃሉ ከማኒ ሓንቲ ናይ ትምህርቲ ዘይተማሃሩ ጥራይ ሙጀረድ ኣብ መስጊድ ይሰቢልሉ ሸኽ እከለ እዩ ዝበሃል። ኣብ ጓል ኣንስተይቲ ክበፅሕ ከሎ ግን ንሳ ጓል ኣንስተይቲ እያ ከማን ኢላ መን እዩ ከ ኡስታዛ ኢልዋ ኢላ። ያዕኒ ኡስታዛ ተተባሃልኩስ ዓቢ ነገር ኣነ ዝረኸብኩ መሲልዋ ማለት እዩ። ኡስታዛ ማለት መምህር ማለት እዩ። መምህር ዶክተር ዶክተር ይበሃል፣ ፈለኛሞ ፈለኛሞ ይበሃል፣ ሓዳድ ሓዳድ ሓፂን ሰራሕ ሓዳድ ይበሃል። ኩሉ ነናቱ ሽሙ ትህቦ ማለት እዩ። ኣነ ከዓ ወላ በዚ ናይዚ ዓዲ ተማሃርኮ ናይ ፔዳጎጊ መምህር እየ። ብስራሐይ መዓልታዊ ዝሰርሐሉ መምህር እየ። ኣብዚ በዚ ሸሪዓ ዘምህሮ ከዓ መምህር እየ። ኣነ ፈትዋ ኣይህብን እየ፣ ዓሊም እየ ኣይበልኩን። ላኪን ኣነ በታ ንእሽተይ ዝፈልጣ እቲ ህዝቢ ምሳይ ዘሎ ክበፅሖ ክፈልጦ ዝግብኦ እቲ እስልምና ቀሊል ምዃኑ፣ እስልምና ጥዑም ምዃኑ፣ እስልምና ንማንም ከም ዘይጎድእ ወላ ንወዲ ተባዕታይ ወላ ንደቂ ጓል ኣንስተይቲ ግን ክንፈልጦ ከም ዘለና እንድሕር ፈሊጥካዮ ኩሉ ነገር ቀሊል ይኸውን ማለት እዩ። ስለዚ ብከምኡ መልክዕ ስለ ዝኾነ ባረከላ ፊኩም ኩልኻትኩም ሞራል ትህቡ ሓቦ ትህቡ ጀዛኩምላ ኸይር። ተቃወምቱ ከዓኒ በርዱ ጀዛኩምላ ኸይር። ወላ ሓንቲ ክንብል ኣይንኽእል ኢና ለኣኑ ኩሉ ዋሕድ መብቲ ኣለዎ ክቃወምን ክድግፍን። ስለዚ ቀንዲ እንታይ እዩ ኣነ ንዓይ ዘግድሰኒ ረብል ዓለሚን ኢኽላስ ይሃበኪ ኣብቲ ዳዕዋኺ ረቢ መቕቡል ይግበረልኪ ኢልኩም ዱዓ ተገይርኩምለይ ንዓይ እሱ እቲ ዝዓበየ ማለት እዩ። ለኣኑ ረብል ዓለሚን ልክዕ ከምቶም ኣንቢያ እንታይ ይብሉ ነይሮም ላ ኑሪዱ ሚንኩም ጀዛኣን ወላ ሸኩራ። ንሕና ክተመስግኑና ወላ የቐንየልና ክትብሉና ወላ ፅቡቅ ጌርኩምና ክትብሉና ምንታይ ያዕኒ ኢን ኣጅርየ ኢላ ዓለላህ ኣጅሪ ኣነ ዝፅበዮ ካብ ረቢ ዓመለይ ክቕበለኒ መቕፊራ ክገብረለይ ዘንበይ ብዙሕ ስለ ዝኾነ እዚ እዩ እቲ ቀንዲ እምበረይ። ናይ ካልእ ክንደይ ትምህርቲ ብዛዕባ ተፈላለየ ነገር ክዛረባ እተው እሞ ኣብቲ ዩቱብ ኣቲኹም ደቂ ኣንስትዮ ደካትራ ድየን ገለ ድየን ሕጃበን ገይረን ብዛዕባ እስልምና ብዛዕባ ካልእ ትምህርቲ ክንደይ ሚእቲ ሻሕ ደቂ ኣንስትዮ ኣለዋ ዝዛረባ። ዝገርመኩም ሕድሽና ንዓና ኣብ ሓበሻ ስለ ዝኾነ እዩ እምበረይ መዓት ኣለዋ። ኣብ ሓበሻ ወፂአን ከዓ ካልእ ነገር ተተዛሪበን ከዓ ወላ ሓደ ሰብ ዝቃወም የለን። ኢላ ኣብ ዲን ስለ ዝኾነ እዩ። ፈባረከላ ፊኩም ጀዛኩምላ ኸይር። ኣብሽሩ ተባሸሩ ኣግፊሕና ንርኣዮ። ሸር ግበርዎ ኢኹም ዩቱብ ኣቲኹም እሽ ቀስድኪ ኢላ ሙሓመድ ኑር። እሽ፣ ሕጂ ኢኻ ኣቲኻ እቲ ዩቱብ ካብ መጀመርታ ተመሊስካ፣ ንዓይ እንድሕር ኮንካ፣ ማሕሙድ ጃብር፣ እሽ ቀስድኪ ትብል ዘለኻ ኣቲኻ፣ ካብ መጀመርታ ስምዓዮ፣ መታን ክርድኣካ ማለት እዩ እቲ መውዱዕ። ስለዚ ኣብዚ ክንውድእ ኢና። ኦኬ፣ እንታይ ኢልካ? ሓደ እዩ ዝብፅሓና እዚ ትምህርቲ ጓል ይብል ወዲ። ሰሒሕ። ኦኬ፣ ኸይር እንሻኣላህ። ስለዚ ክንውድእ ኢና። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته.